ትግራይ በጋጣሚ ኮይኑ ማለት እዩ ዲስ አድቫንቴጅድ ኮሚኒቲ እዩ ከም ማሕበረሰብ ማለት እዩ ካብ ጥንቲ ጀሚሩ ናይ ማእኸል ዓዲ ብዙሕ ፅቡቅ ዘይኮኑ ሽርሕታት እናፈጠሩ ትግራዋይ ደኒኑ ብመንነቱ ክሽቅረር ታሪኹ ቋንቋኡ ከይምዕብል ቋንቋና እውን ብትኽክል ምእኹል ዝኾነ ትግርኛ እውን የብልናን ተበታተነ ኣብ ፅሑፍ ዘይቀረበ ገና 27 ዓመት እዩ ናብ ፅሑፍ ዝቐርብ እቶም ኤርትራውያን ኣሕዋትና ቀዲሞም ስለ ዝጥቀምሉ ዝነበሩ ማዕቢሎሞ እዮም ኣዋና ግን ከምኡ ዓይነት ነገር የለን እቲ ወረራስ ግዛእታዊ ጥራሕ ኣይኮነን ናይ ካልቸር ናይ ቋንቋና ተመሪዝ እዩ እኒሄ ዋላ ብቴሌቭዥን ትግራይ ትርእዎ እቶም ጋዜጠኛታት ፍርቂ ኣምሓርኛ ናእተው እዮም ዝዛረቡ ኣብዚ እውን ትኩረት ክግበር ክኽእል ኣለዎ ኣብዚ ወሰና ወሰን ንምንታይ እዩ ከምዚ ዓይነት ነገር ዓንተ ብዝቐረበ ይኮነን ክርዮ ኣነ ቲፒኤልኤፍ ናይ ፖሊሲ ሽግር እውን ኣለዎ ሞር ኮንዘርቨቲቭ እዩ ትግራይ ብትግራያ ዓቕሚ ዘለዎም ሰባት እናተሃደኑ ማለት ታለንት ሓንቲ ጌይርካ ፅቡቅ ፖለቲሽን ክኾን ዝኽእል ፅቡቅ ፖለቲሽን እቲ ፖዚሽን ክትቦ ኣለካ ናይ ሓደ ከባቢ ጥራሕ ምስ ኮነ ተኻሊእ ከም ሳብ ትሕተ ኣቢልካ ብምርኣይ እውን ዝግለፅ ዓይነት ነገይሩ ሕዚ ክዓርይዎ ተኮይኖም ይዓርይዎ ንባዕልና ነቲ ህዝቢ ክብሉ ማለት እዩ ብስሩ እውን ዘኽይድ ግዜ ኣይኮነን ጅማሮተት ኣለዉ ስለዚ ናይ ቆቦ ኮነ ኢሉ ነላማጣ ህዝቢ ወይ ናይ ኮረም ህዝቢ ወይ ህዝቢ ራያ ናብ ኣምሓራ ምእንታ ክሰሓብ ተሰርሐ ነገር ስለ ዘሎ ኣይኮነን ጥቕሙ ስለ ዝተረድኦም እቲኦም ብትኽክል ፈፂሞማ ኣባና ግን ንምንታይ እዩ ጎልጎል ራያ ዘይለምዐ ዝብል ነገር ግን ናይ ርድኢት ሽግር እዩ እቶም ኣብ ላዕሊ ዝመርሕዎ ዘለዎ ትኽክለኛ ዘይኮነ ፐርሰፕሽን ጥራሕ ኣይኮነን ፕራዮሪቲ ኣማሃብ እውን ስትራቴጂክ ክኮይንካ ምሕሳብ እውን ፀገም ስለ ዘለዎ እዩ እቲ ኮንሰርቨቲዝም ዝፈጠሮ ሽግር እዩ ንፋለጥ ኢና ኳ ኣበይ ከባቢ እቲ ሜን ዓንቶ ይግለፅ ነይሩ መሓሪ ሪል ዝኾነ ካፓሲቲ ሜሪት ቤዝድ ዝኾነ ቢሮክራሲ ኣይኮነን እኒኦ ገምጊምካ ገምጊምካ መሊስካ ናብ ካልእ ቦታ ይካተፅ ማንም ብስርቂ ዘሕመይ እውን ሕዚ እውን ተሸይሙ ቢሮ ኮፍ ዝበለ ሰብ ኣሎ ኣብ ቤት ፅሕፈታት ኮፍ ዝበለ ኣሎ እዚ ሽግር ክተዓራር ክኽእል ኣለዎ ግን ኖት ፖላራይዝድ ፖዚሽን ኣብ ኢነሚ ፖዚሽን ኮፍ ኢልካ ምስ ህወሓት ምስ ዝመርሒ ዘለ ውድብ ዘይኮነ ሪል ከምዚ ሲነርጂ ኮይንካ እናተደጋገፍካ ክመፅእ ዝኽእል ለውጥ ክህሊ እዩ ተዘየለ ብዙሕ ካብ ሕማሙ ዘይሓሸ መራርሒ እውን ክኽእል ፎር ዳ ማተር ናብ ካልእ ሽግር እውን ከእትዎ ክእል እዩ ሕዚ ዝተጀሚሩ ዘሎ ኢኒሽቲቭ በዚ ማሕበር እዚ ደስ ዝብል እዩ ክሰፍሕ ክኽእል ኣለዎ ኣብ ወሰና ወሰን ክስራሕ ዘለዎ ተዓንቶ ረዳት ፕሮፌሰር ዘቕርቦ ዝነበረ እስትራቴጂክ ቪው ኣነ ደስ እዩ ዝብለኒ ማለት ዋላ ክንዲ ፍርቂ መቐለስ ሳተላይት ከተማታት ዘመናዊ ከተማታት ኢንቨስተ ገይሩ ተዝፍጠር ዝበሎ እዚ ሓድነት ትግራዋይ ኣብ ምጥንኻር ናይ ባዕሉ ዝኾነ እጃም ኣለዎ ማለት እዩ እዚ ዕድለ ረኺበና ኣለዎ ግን ንሕና እቲ ህዝቢ ዳቦ ስለ ዝደለየ እውን ናፍቲ ክኸድ ፅባሕ ተጠሚዎ ናብ ስደት እውን ይኸድ ኮይ ንኡ ኢሉ መንነቱ ዝሸጥ ህዝቢ ግን ኣሎ ኢለ ይኣምንን ከቢድ ዝኾነ ናይ ፖለቲካ ስራሕ እናተሰርሐ እዩ ብኣንጻሩ ድማ ኣብቲ ከባቢ ዘመሓድሩ ዝነበሩ ካድረታት ዓቕሚ ዘይብሎም ኣብ ናይ ውልቂ ሽግር ዝተሸበቡ ኣብ ግዕዝና ሳብ ስርቂ ገሊኦም ኣብ እስር ቤት እውን ዘለዉ ከለዉ ሕዚ እውን ብከምኡ ዓይነት ናይ ድኹማት ካድሬታት ዝፈጠርዎ ሽግር ህዝቢ እውን ያው እቲ ጉድለት ሰብ ናይ ምምሕዳር ዘበሎ እምበር ክንዲቲ ዓብዪ ኮንፊዥን ኣሎ ኢለ ኣይኣምንን ዓብዪ ግን ስእነት ልምዓት እቲ ፌር ዝኾነ ዌልዝ ዲስትሪቢሽን ኣብ ኣሳታፋይነት ፖለቲካ እውን ክፍተት ስለ ዘሎ እዩ እዚታት እንድተስተኻኪሉ ዘይዕረ ነገር የለን ብኣውራ ግን ፈጢጡ ሕዚ ናይ ተሪቶርያል ኤክስፓንሽን ናይ ግዝኣት ናይ ምስፋሕ ኣጀንዳ ተታሒዙ ስለ ዘሎ በቶም ካልኦት እዞም ኦሮማራ ብፍላይ ኣምሓራ ክልል ማለት እዩ ኣስፊሑ ይመፅእ ስለ ዘሎ ነዚ ብኩሉ ነገር ተዳሊና ክንፅበ ቀዲምና እውን ነወግደሉ ነገር ክንሓስብ ክንኽእል ኣለና ያኒለ ታንክ ዩ እዚ ዓላማ ሒዝኩም ትላዒልኩም ንዚ ታሪክ እዚ ከይፈርስ ኢልኩም ኣብ ልዕሊ እዚ ታሪክ እዚ ከይፈርስ ካሊእ ታሪክ ደሞ ንስራሕ ኢልኩም ንትልዓልኩም ሰባት እንዲ ደገፍ ናይ ኢድኩም ኣያግነኹም እየ ዝብል ካብኡ ግን ኣብታ ና ሓንቲ ና ጥያቄ ለለ ትኒያ ረዳት ፕሮፌሰር ላቕረባታ እያ
ኣብዛ 95% ትግራዋይ ፍልጠቱን ዓቕሙን ብግቡእ ኣብ ትግራይ ገብር ኣለዎ ትብልሲ ቅድሚ ሕዚ ዝነበረ ናይ ኢትዮጵያ ኣሰላልፋ ልምቕያር ድዩ ወይስ ናብና ቀይሕ ባሕሪ ናይ ኢትዮጵያ ና ትግራይ ፖለቲካስ ልምቕያር ድዩስ ወይ ሃመ እያ ትብል ንእሽተን ትበርሀለይ የቐኒየለይ ፕሮፌሰር ዝገለፆ ሱፐር ፓወር በልናዮ ሚድል ፓወር በልናዮ ጉራዊ ትበልናዮ ዋንኡ ታእዩ ፋይናንሻል እዩ ናይ ኢኮኖሚ ኣቕሙና እዩ ዓብዪ ውዳበ ታሃልና እቲ ውዳበ ፋይናንሻል ኮዩ እዚ ፅዕርቶ ክፈጥሩና ዝኽኣሉ ስለዚ ዓብዪ ውዳበይ ኣብዚ ከባቢና ማለት እዩ ሰንተ ግራቪቲ ንወስዶ ኣለና ብዚ ብድንበር ኮነ ኣብዚ ደባዊ ዘባዊ ምዕራቢ ዓብዪ ውዳበ ክስራሖም ዘለዎ እዩ ዝርድአና ኣነ ኣብዚኣ ብዓብ ይኹን ብፋይናንሻል እውን ጠንካራ ታሃልዩ ኣነ ብርግፀይነት ልፅኩም ብርግፀይነት ልፅኩም ሕዚ ኣብዚ ከባቢና ዘሎ መንእሰይ ብምሉእ ኣብ ዓዱ ትኩረት ገይሩ እኒኦ ኣብዚ ምምፃኢ ዘይምምፃኢ ፊል ክገብረኩም የብሉ እዩ ብርግፀይነት እዩ ዓብዪ ውዳበ ታሃልዩ እዚ ሰብ ሕዚ ዝበሃል ነገር እዚ ሲቪል ማሕበረሰብ እርግፀኛ እዩ ዓብዪ ተራ ክፃወታም ዝኽእል ዓብዪ እንታይ ስምሓቦም ዘሎ ብርግፀይነት ክፅኩም ክደሊ እየ ኣብዚ ናማጮ ከባቢ ኣብዚ ስለ ዝኾንኩም ካብኡ ሓንቲ ጥያቃ ንክእል ናብ መወዳእታ ጥያቀታ እያ እዚ ኣሰላልፋ ሱፐር ፓወር ሚድል ፓወር ክንበፅሖ ንክእል እዩ ገለ መለ ተባሂሉ ኒ ፅቡቅ ኣክሴፕት ንገብሮ ብዙይ ዘሎ ኩነታት ሕዚ ኣነ ግን ኣብዚ ናይ ጉራብቲ ሃገራት ኣብዚ ናይ ኢልቤዝ ዞባ ቀይ ባሕሪ እዚ ናይ ጋልፍ ናይ ኢራን ገለ መለ ኣሎ ሕዚ ለይበርሀለይ ነገርታ እዩ ባይናይ ካይዳ ሕዚ ዘለና ኩነታት ብዙይ ብዙ ተቐቢና ዘለና ኩነታት ባይናይ መንገዲ ተበላ እዩ ኣትሊስት ህልውናና ክረጋገፅ ዝኽእል ሕዚ ኣብ እድና ዝነበረ ክንገብሮ ዝግበአና ዓባይ ትግራይ ምዕብልቲ ትግራይ ንፈጥረሉ እዋን ብሸለልጥነትና ሓሊፍና ኢና ማለት እዩ ብስጋኻ ስጋኻ ብምእንቲ ሰብ ሕዚ እቲ ዝሕዝነና ኣነ እሽዑ እውን ኣይትመስገናይ ኣብቲ ናይ ትግራይ ብፍላይ ናይ ህወሓት ፀብለልታ ነይርዎ ናይ ኢትዮጵያ ፖለቲካ ኣብ ዝበሃለሉ ግዜ ምንም ኣይተጠቐምናን ምንም ኣይምችአናን እናተፀረፍና እናተዋረድና መፂና ሕዚ ድማ ጉዕዞ ጥቕልል ኣቢሉ ብፍፁም ትግራዋይ ካብ ገፀ ምድሪ ዘጥፍእ ናይ ትግራዋይ ማንነት ዘጥፍእ ኩነታት ዝበፃሕናሉ ዘመን ኢና ኒና ማለት እዩ እዚ ሕዚ ዝተፈጠረ ይኮነ ማንም ሰብ ይፈልጥ እዩ ትግራዋይ ታሪኩ ይፈልጥ እዩ ከም ተባሃለ ትግራዋይ ንቑሕ ለባም ፃዕራም ምዃኑ ማንም ይፈልጥ እዩ እዚኣ ስለ ዝፈልጡ ድማ ንዚኣ ታሪክ እዚኣ ንምጥፋእ ትግራዋይ ተዘይለሚሱ ትግራዋይ ተዘይጠሚው እቲ ናይ ካልእ ከባቢ ብፍላይ ናይ ኣምሓራ ከባቢ ዘሎ ልዕልነት ኣይረጋገፂ ዝብል ልዕል 100 ዓመት ሒዞሞ ዝመፁ ትምክሕቲ እዩ ሕዚ ዝንፀባረቕ ዘሎ ብግልፂ ማለት እዩ እዚ ስለ ዝኾነ ትግራዋይ ካብ ምንም ብላዕሊ ሕዚ ብቲ ዘሎ ቴክኖሎጂ ብቲ ዘሎ ናይ ትምህርቲ ዘመን ተጠቒሙ ሓድነቱ ኣጠናኺሩ ከምቲ ሌክቸር ገይርኩሞ ዘለኹም ናይ ዓለም ጂኦፖለቲካ ኣፅኒዑ ኣሰላሊፉ ንኩርማን ንፍርቅ እንጀራ ዘይኮነስ ምስተን ካልኦት ዓድታት ተወዳዲሩ ንቅድሚ ዝመፀሉ ትግራይ ትበሃል ዓዲ ወይ ድማ ትግራይ ዝበሃል ህዝቢ ጠንካራ ህዝቢ ጠንካራ ዓዲ ዝፍጠረሉ ናይ ሓድነት ዘመን ኢለ እየ ዝወስድ ኣነ ማለት እዩ ስለዚ ኣጀንዳ ወድዓዊ እዩ ወቕታዊ እዩ ብድሕሪት ዝመፅእ ናይ ባዕሉ ጉዳይ ከልእ ተሓሳስባ ዘለዎ ናይ ባዕሉ ጉዳይ እዚ ብናተይ እምነት ንትሕዚ ዘሎ መሪሕ ፓርቲ ዝቃወሞ ኣይኮነ ንትሕዚ ዘሎ መሪሕ ውድብ ዝቃወሞ ኣይኮነ ንመንግስቲ ዝቃወሞ ኣይኮነ ንማንም ዝቃወሞ ኣይኮነ ትግራይ ከም ትግራይ ማንነቱ ዘኽብረሉ ሓድነቱ ዘጠናኽረሉ ሞዓቕሚ እናሃለዎ ሰኣን ዝጥርንፎ ሰኣን ዝውድዎ ብካልኦት በልዕቲ ን20 ገለን ን27 ዓመታት ህዝቢ ትግራይ ከረንቲ ፍሕርተሎ
ማይ ትዕቅብቶ ኣሎ ስራሕ ትሰርሕቶ ኣሎ ንሶም ንናይ ትግራይ ማንነት እናፀዓሩ ሕዚ ቦግ ኢሎም ወፂኦም ኣብ ሓፃር እዋን ንናይና ማንነት ዝሽርሽሩሉ ዝድህስሉ ኣጋጣሚ ረኪቦም ኣለው። ንሕና ዋላ ይሕለፍ እምበር ዋላ ብዙሕ ግዜ ክንሰርሐሉ ዝግብአና ዘይሰራሕና ምሕላፍና ዘናስሐና ኮይኑ ሕዚ እውን ግን ዘንበልበለ እምበር ኣይፈሰሰን ክነርክበሉ ንኽእል ኢና። ህዝቢ ትግራይ ንምውዳው ንምልዓል ብዙሕ ነገር ውድእ ስለዘይኮነ እትቃሪቡ ዘሎ ኣጀንዳ ብሰፊሑ ካብዚ ብላዓል ክትሰርሕሉ ክትቕፅልሉ እቲ መንእሰይ እውን ኣብዚ ኣተሓሳስባ እዚ ሕዚ ወዘንዘን ንብለሉ በዓልና ንባዕልና ንታኸነሉ ንፃልዐሉ ስራሕ ንፈትሐሉ ዘይኮነስ ኣብ ዝኒኦ ናይ ሕዚ ፖለቲካዊ ኩነታት እቲ ዝኒኦ ድርዕቶ ናደርበና ንፅር ዝበለ መስመርን ስትራቴጂን ሒዝና ከምተን ሃማና ውሕድ ህዝቢ ሒዘን ፀቢ መሬት ሒዘን ንቅድሚ ዝኸዳ ዘለዋ ዓድታት እንስለፈሉ ናይዚ መንእሰይ ናይዚ ሕዚ ዘለዎ ወለዶ ዓብዪ ሓላፍነትን ልኡኹን ዘለዎ ግዜ ኢለ ዝሓስብ። ስለዚ ብሰፊሑ ካብዚ ብላዕሊ ብማሕበራዊ ድሕረ ገፃትና ይኹን ብሚድያ ይኹን ተሓጊዙ ብዙሕ ድስከስ ንገብረሉ ኢና ኢለ ዝሓስብ ኣነ። ስለዚ ንዚ መድረኽ እዚ ከምዚ ናብ ሓፋሽ ክቐርብ ዘተ ክንገብረሉ ስለ ዘዳለኹም ብጣዕሚ ናመስገንኩ። ካብዚ ብላዓል ክትቕፅሉ እውን መልእኽቲ ተሓልፍ ይቐኒየኒ። ኣንጎሶም ይበሃል መንግስቲ ሰራሕተኛ እና ኣነ ርእቶ ዝተወሰነ ኣለዋኒ ሓደ እውን ሓደ ዝተወሰነ እውን ሕቶታት ኣጠቃላለ ናይቱ ድርጅት ዋላ ንበሎ ናይቱ ማሕበር ራኣይ እዩ ዘይኮነስ ሕዚ ብስሩ ወሳኒ ዝኾነ ተልኽኡ ዝብል ነገር ክፈልጥ ደሊ ነረ። ምናልባት ቅድሚ ሕዚ ሰሚዐ ዝነበር ከዓነ ሕዚ ሰብ ሕድሪ ቀንዲ ዕላምኦም መንግስቲ ናይ መንግስቲ ቁመና ምስትኽኻል ዝብል ነገር እዩ ነይሩ ናተ እምነት። ምክንያቱ ወቅቲ ዝፅበዮ እሱ ስለ ዝኾነ ከም ኣነ እውን ኣክሴፕት ዝገበሮ እሱ እዩ እምበር እንሕድሕድና ውድብ ሕወሓት ፅቡቅ ስራሕ ከም ዘይሰርሐት እንሕድሕድ ሰብ ይፈልጦ እዩ። ግን ሕዚ ዘድልየና ናይ ህልውና ጉዳይ ስለ ዝኾነ ንውድ ሕወሓት ይኹን ዋላ ንመንግስቲ ክልል ትግራይ ቁመንኡ ከመይ የስተኻኽሎ እዚኣ ከም ሓሳብ ንኣመራርሓ ሰብ ሕድሪ ትኸውን ዝብል እምነት ኣለኒ። ካልእ ግን እዙ ብረዳት ፕሮፌሰር ዝቐረበ ፅንዓት ብጣዕሚ ደስ በሃሊ ሳይነሳዊ ትንተኑ ፅቡቅ ዝኾነ ትንተና እዩ። ኣነ እውን ይቕበሎ እየ። ምክንያቱ ትግራይ ብኣንፃር ኢትዮጵያ ክንሪኣ ከለና ተወቃዒት እያ። ልክዕ ከምቲ ዓንተ ዝበሎ ከም ዓቕምና በታ መጠና ክንዋሳእ ኣለና ኣብ ፌደራል ኣብ ፌደሬሽን 95% ዓቕምና ኣብ ትግራይ ነውዕሎ። እዚ ማለት እንታይ ማለት እዩ? ልክዕ እታ ግብሪ ንዓርሳ መንግስቲ ኣምሓራ ዘቕርቦ ግብርና መንግስቲ ኦሮምያ ዘቕርቦ ግብሪ ምስ ናይ ትግራይ ይመጣጠንን እዩ ዝበሃል። ክንደየናይ ትሳይነስ እኳ ኢንፎርም ተገበርኩምና ፅቡቅ እዩ እምበር ኣንሕና 5,000,000 ልዕሊኦም እናኸፈልና ን20,000,000 በሊፅና ግብሪ እናኸፈልና እንታይና ተጠቀምቲ ኮይና ንሕና። ስለዚ እዚ ወዲ እዙ መንግስቲ ክልል ትግራይ በየናይ ቁሙና እዩ ንህዚ ንዝህልውና ትግራይ ጠጠው ከብላ ዝኽእል። ካብኣብ ተወሳኺ በዝሐ ዘለና ኣካይዳ ምስ ኩለን ገራውቲ ዋላ ክልላት ይኹና ሃገራት ዘለና ርክብ ምዕረይ ኣይኮነን ዝብል እምነት ኣለኒ። ዋላ ምስ ኤርትራ ዋላ እውን ምስ ሱዳን ምክንያቱ ብፌደራል መንግስቲ እዩ ትርክብ ተባሂሉ ስለ ዘሎ እውን ትሕገ መንግስቲ እውን ስለ ዝገልፆ። ግን ንክልል ትግራይ ጥራሕ ድዩ ዝገልፅ እቲ ፌደራል መንግስቲ እቲ ፌደራል ፖሊሲ? ናይ ኣምሓራ ክልል መራሕትታት ካብ ኢትዮጵያ ወፂኦም ርክብ ክፈፅሙ ከለዉ ናይ ትግራይ ክልል ግን ተዓፊን እዩ ዘሎ። ኢቨን ኣብዚ ሰሙን እዚ ምክትል ጠቅላይ ሚኒስተር ናብ ሱዳን ከይዱ ዝገበሮ
ركب كم امنتي بيرسونال امنتي كخون زغل تقراي تصبر المنجد بزون ايرترا مسانا تصبر ركب لان بتون سودان راح يقريانيرا سودان ون عفينو ان حنا امونغو نقري المنجد يزغيل سلاز ازي زود او هناتات كمي انتغنا يزمرات امبر عزي نحوحت نتشتو لغيزس يخوني بسر حوحت اقول نحلح لغزانا بك حما غمسرحت كل هنا نفلتا ناو قيلي كو عين خدنكو نحلح لسوكو ناو قيلي زغل تشكرو تقديدي كو زغل ناو وردون كو تقديدي زغل نهجرقن اي وقتون نهلونا قداي سلزغون حزي انتاي تقبرنا حيش بزا مستطن عط زغربا ردات بروفيسر زي أتا تتمايت نايز حش زول امنا تدلني يغني لي سيد حضري قريو زلو نايم مايت اجندا بمسرتو خمزة عينة قلسنة تتمولو حصو خام مقلاس اون قتيب نايف التيري عينة يعني يفلتي ممركز غن خقوا إسراش وعطيري إسراش الشعب يتقرر لغو نحنا لولناكم قور وانبر كافتي سو كافتي تساتفايز وتحصل تقبلوا استقبال ريالي فتي هذا كتب ما يجوا مالتيو ولا تنور هو خافتات خذك انت ايو تخذق مت اذا لا مدافع كل تقراوي كم حادث سو خوينز قعز له من قدي ام مفطر زعلم محور سيفيلي زلو انا غنزرين انا بعلي غزا على ودي لمثال بقلت لك نقراكم مالتي حنت معلتك نتعيم نيفلتي يزروني ولا كوتوني للي هيا وصوني تحاني غيز غمت يفولت اي وشت اي مالتي اول كلمتي خاصة اي برات فتحيني خما اخوين اون كوتي لقنا يوصلي خزي لا اخوين ناك نعتي كاو قزي حوي موتني ودني او حد حد قزاون خمز موتسكلي لا اخوين ناتي ود بذات فوت تفعت هزب تقرأي وقع له نقرأي اللي اتما ود مرار حزلو ولا متمسمر تناي قرم حزي قرم عس سران شو عطن عمز مسوز نور مدرسة أبوي أدي حاول على زحف حوز نورو سبق مدرسة نيروم خمتا مل الزبلة كتما مساعتنا المطعم طعم طعم نقر الأجهزة كتال لنا أيرو تنبيه وزن برا زي أمس رخون دقنا هزب تقرأي رسيعهم نو علم نو خريزة عند الرهن تاتيرو خزقين استاتمون تجار يوم اتاودون اتزدرا مسمر لو كم عرار زخر حيل سو مهوري زلازي بره واحد تفرس يكون يزلا اته واحد قمنا او تخكل ان ياز خونا نزرا حكو الزغل نمغواري سلازي انا كبا خاتم زرخو خو عبي نقر تعيو خلاتنا حدك نخون زقدر صبوغ زخونين يا مرار حبس اللي تستمو له صراحتنك سراح ذات قرائزي او حد سئر قيزي بيكولومياوي بوليتيكاوي محبرا وركبا مسخالوت كللات يخون حقرات زلعالت المقبار ازيز علم سيبير محبرا سكع زخونا قيزي درس مانم انا كبا علي جميرو كمتا عمتو مرتاد بسون قريت والو ناي فاينانشال عقمكم كل بوتاتات نكتبو تحس ناي قدن فاينانس كدلي ايو بوت نغير كلي نزين من حجاز كن ببوتو لمثال ما تشو اذن ناي زوا زوا رس كتما دا زلواس تما حبر اتراخير كم رح زخل سب حواقيركم تتخدو مو بو مسرت ركبات نتا غبر اذن زلو من محدار ون كو زي سيفيل محبر زاز القريكو نزا زلو من محدار كو زي تكبر لهم نال نحر دا زستخلهم خوينو سي زيد الله عندو كون صيغه اخا ما زغاجا خينا كنت يخلنا ما دراش يومنا نيرم دحراي كن خلي دغر بصيوا نمنتاي هم يوم سرهم فرحت يومنا بقيت صخ دغركا تطو يوم خليهم زحفو سلازي اتو مصيهم زلهم سبات نحنا سبات لنحنا سوك تغور يوم مصيهم زلهم بحجرو انت لا بخلوت اكلات وي ناي كلهم حرز وقعدوا له وقعتات ولا بيسان سمعوا زلنا تقولوا بصوره تقرا لطفوا له منقد يمزل له زلو تقرا واي استوال حسب زطفوا له منقد يزل له زلو سلازي كاوز كتر حنا سكاوز مزحهم ديس منين زين دقفكم منقد يهدل انت زقره ما يت اجنده
ولا نقصلاي ون بروغرام اصحاب بهم حيزكم تقلالا داك كتما ما تشو زلو من سيكون سرحتنيا يكون كده تاكينا ما يطول نغير تسفحكم وتبلصكموس انا زحش نغير يزل ازي ايتكو يلخنا السيسيو تاع ديموكراسي لهم زوج واي على تو فيديو نيرم انا هو نقصلايس عند السبته يكونس كاز بلصص كوي زلو ملتي زدني لو علي غز نغاك واحد خيد تم حصيت زارت لهو نمت اي تاريخ زل بامريكا كطيقنيو ابيت مرتي 33 سولو احد بيت مرتي 33 كلي افت تقلا لا ممرك سو عيز نغري انا نقصلاي خمس عينت بروجرام حيزكم تمصيقمنا زبلص نغري يكون ملتي زدني بطعمي زمسكن غير انا خزي سب حدري لا ولا كعدلي فلاي مسحو حادسي نيشتير حقت له مثلاً له ناقل لي استياد كون هنا زل قد عليه كون خديو بفلاي خذ حزب تقراي هو حد لعنا تتقمنا تقول أن أوريدي سنات ناس رعت أمين نالو إش كع خذ كاو جزا نون هندي مسؤات الخفنا له سرعتيو تمسمر مسمر ناي ماتيو جن إشتاي وزع أي تول بفلاي خذ بسمية حر حر الشعر ناقرت لها إحنا لنا هو حد جفت كام مخنا متقن لا أخاك مثل لا إيش حساؤن كم تسيب في الله خذ أنا في فيسبوك وقاعد يسمع هو هندز قرش طبي له هندز هامز غيره مجزع لا أخو مسلك نسألكم لأن نسرح سرعت إن هو ماتيو تاي مالتي هذي تنا أساس خم تخكل تي ساين سوا عالم ترى إذا أنت واقع لهم لا تي مسحو حات لهم سيز تقرأي للك قرار باقين إحنا بسرها خذي كحو حات وجي تاي مراجع ريخهم لنا هذا أنا أوكي هذا اللي بحطه كحو حات وجي تاي نقول هذي تقرأي بس عزتي زي حد حطني عند خزي تأي يعني نهزو تقرأي إتفانتوس تأي يا خزي تأي أمراجو هو حطلنا بزبز بنا عنا بزه الساعة خوينا نوقسا نفتز ساعة خوينا ونيرنا كعسرة شو عاد عمل حنا هو حط لا تفتلا ليتكو ولا تبايتين خبو هم زين لهم مهارات حواتنا مسيخهم وزير خم يتناجر خمي خزا بايتات فتيرنا نجارنا زبوي من نجارنا أمراجنا خ تأي يوم كح هو حط وجي من يمرحنا زي حد تيجينين خلاي 95% كبابي لتقراي 95% الفيدرال لنا أي فيدرال من قصدي تقبلنا الآن خزي ديو خزلة أبى بكل لولا شف شف خمس وإن نازع جزان عاتينا أبى أكو خزلة قارنا أكو خزي دسيم خارج لخد نقرأ كويلي أدي ساق خارج لمس نقرأ كويلي خز كدي ساق نور تمس خارج خاص بلية زير خاص بمغلة خات آتي تاينا لنا مو أبى يخوين أنا ذا 95% تقراي حاسب لازي أم حركة كل خز بخل خل كل أنا كور ديمارايز غير مني بيكونامي أو دقمنا كونو وتعطنا خز كور ليتي تلكم كوي خوين كفيلنا نيتي تلكم تبال بك سلكس هم ساعات كامبانيز أنا بيتيبيا هم يتي تلكم لترف كامباني اللي بيكونامنا كوم ويتنا كوي تراشو أنا طلع لانجيا فيسبوك تابلت يدل أكن نسرح يقعد إن أزي تاين أنا بالله نايو بسرعة نقص لهم تقول لهم نجنس لهم تقول لهم فلايس خمراتهم خزي ولا سوف يتوسنوا تزيو سنوا هم مهرات تنتون الناس دي تجنس إننا ننتقى محنا أي خزي هم زال لنا ياسي أي فلتي حرم على تسأل ترجحنا لو نور رأينا نملس بسرعة أنا خزي أم حراي تقرأيسي تمليسو هم سرعات سرعات تخيلوا خيدو قزا سريحو خيدو كنبر هم تنور أنا خزي بمنا ما قد ميل لرأينا نقري اللي إذا تايقم تقول لهم هم سخات ماتي كاو بسرعة حوحات هم هزو تقرأيسي تايم متغيرات يتحشي خزي استقاني ناب مات بلا خذاو كتمنا ان هنا سنه محدار صقمات ما عاد شكرات نينا في الله نريت لنا السخاتهم لتم ابلع لو سرات عليه قراو خمهم اورد ما تخم خذ انا تم يا تخنا قاي ولي اما حدرتنا دقني وخزي مسؤول منا كنت ما يدني راه معنتي صقم لفتحكو اما حدار كفيل تقلقال كفيل مقلقل كفيل كل بحر تكونت لت ميت تاي مالتي اولها الليله فتحت شكر ومخيط خملاك تودان لي يغني له كم اسكنكم يدلي لأغراب اللي توكلتي محبر سب حدرن أنا زجمرو لوان حساب كافتو ملعال حساب ويدو مخافت سم بوالو أنا أرمو تعمي نسر التمسة سالي مسيولو سلت تسمعني بالعلي بيجانا قر تسفا برو تسفايري بتاعت خاعة توم كبرتاتن تاريكاتن هزبي تقرأي whatever بمن كم استمر حمد الله خوينا جن تاريكاتن كبرتاتن هزب تقرأي لمعك أبن المغتصال مسر الزجبرة مرح زحاز محبرسب سلز غنا
ምንም ስ ፖለቲካ ፓርቲ ምስ ደጋፍነት ህወሓትን ዘይደጋፍነትን ክተሓሓዝን ክፃባእን ዝኽእል ሓሳብ እዩ ኢለ ስለዚ ኣምን እዩ። ስለዚ ክንቅፅለሉ ኣባላትን ክንኮነ ኣለና ብዝተፈላለዩ ፖለቲካዊ ኢኮኖሚያውን ማሕበራውን ጉዳያት እናነጠፍና ክንሕግዝን ክንረባረብን ኣለና ይብል ልእውን እየ ለመስግን ኣለኹ ማለት እዩ። ኣብቲ ዋና ፖይንት እዩ ኢለ ዝሓስብ ህወሓት ከም ህወሓት ህዝቢ ትግራይ ድርብ ወፃዓ ዝተገብረሉ ዋና ምክንያት ስትሮንግ ሶሳይቲ ወይ ድማ ኣብ ሓደ ሃገር ዝተፈላለዩ ዓይነት ናይ ፖለቲካ ኣሰላልፋታት ኣለዉ። ሓደ ሓደ ግዜ ብጣዕሚ ጠንካራ ፖለቲካ ፓርቲ ይህል ሞ ወይ ድማ ጠንካራ መንግስቲ ይህል ሞ ደካማ ህዝቢ ንሕና ሰለስተ ኪሎ ዝበሃል ወይ ብሰፍትነት ዝነብር ህዝቢ እንተደኣ ሃልዩ ጠንካራ ህዝቢ ክኾነ ይኽእል እዩ። ስለዚ ኢኮኖሚያውን ፖለቲካውን ኣመራርሑ ዊክ ዝኾነ ማሕበረሰብ ዝኽፍጠር ኣብዚ 27 ዓመታት ደካማ ዝኾነ ማሕበረሰብ ዝኽፍጠር ዝተገበረሉ ወፃዓ እዩ ኢለ ስለ ዝኣምን እዩ። ስለዚ ኣብዚ ሰዓት እዚ ጠንካራ መንግስትን ጠንካራ ህዝብን ዝኽእል እንታይ ክንገብር እኒአና ወይ ደሞ እቶም ኣንፈታት እንታይ ክኾኑ ኣለዎ ዝብል እንተናዕልል ዝሕሸ እዩ ኢለ ስለ ዝኣምን እዩ። ምስኡ ተሳሒዙ ናተይ ዋና ጉዳይ ክኾን እዩ ለዝኣመን ክዎ ነገርታይ እዩ ታሪክ ህዝቢ ትግራይስ ካበይ ይጀምር ፍርኸ ታሪክ ህዝቢ ትግራይስ ብመን ይፀሓፍ ውግንና መሰረት ዝገበረ ናይ ታሪክ ኣፀሓፋ ውን ስለ ዘሎ ማለት እዩ። ካብ ልጦብያ ልብና መጀመርያ ና ኢትዮጵያ ልብወለድ ጀሚሩ ናይ ትግራይ ቋንቋ ህዝቢ ታሪክ ኣሰፋፍራ ኣነባብራ ኣተሓሳስባ ብዋናነት ኣታክ ዝገብር ወይ ደሞ ዘቋሽሽ ዘናእስ ኣፀሓፋታት ኣፀሓፋ ሜላታት ወይ ደሞ ሂስቶግራፊ ንብሎ ዝተኸተለ ስለ ዝኾነ እዚም ብኸመይ መልክዑ ንመልሶ ወይ ደሞ ብኸመይ መልክዑ ንቃለሶ ዝብል እዚ ሓደ ክንፀር ዘለዎ ኣንፈት ቀልሲ ህዝቢ ትግራይ ክኾነ ኣለዎ ይብል። እዚኦም ኩሎም መደረኽ መሰረት ክኾኑ ዝኽእሉ ኣብ ፖለቲካ ባህሊ ወይ ደሞ ፖለቲካል ካልቸር ንብሎ ፖለቲካ ካልቸር ወይ ፖለቲካ ባህሊ ህዝቢ ትግራይ እንታይ መስል ተልካ ኣብ ሰዓት እዚ ብጣዕሚ ስልጡን በተለይ መናእሰይ እቲ መናእሰይ ዝቐነ ፖለቲካዊ ተሓሳስባ ስለ ዝኾነ ብጣዕሚ ስልጡን ዝኾነ ብቐሊሉ ክርድአካ ዝኽእል ታሪኩ ብቐሊሉ ክፈሊ ዝኽእል ያታታቱ ብቐሊሉ ክሕሊ ስለ ዝኽእል እዚያታቶም ኣብ ምቕፃል እቲ ማሕበረሰብ ከመይ ጌርና ንቀሓየሉ ኢሉ ነገር እቲ ዋናና ዋና ነገሩ መድረኽ እዩ። መድረኽ ከዓ ብዝተፈላለዩ ናይ ፖለቲካ ፅግዕተኛታት ጥቕሚ እምበር ሃገር ክቐድም ዝኽእል ኣተሓሳስባ ዘይብሎም ፖለቲካ ካድሬታት ወይ ድሞ ናይ ፖለቲካ ሓለፍትታት ኣብ ዘለውሉ ኣከባቢ እዚ ነገር እዙ ብጣዕሚ ዕንቅፋት ክበፅሑ ይኽእል እየ ስለ ዝብል እዩ። እና ምዙይ ተታሒዙ ናይ ስነ ሓሳብ ለውጢ የድልዮ እዩ ወይ ናይ ኣይዲዮሎጂ ለውጢ ክንገብር ክንክእል እኒአና ግን ብኸመይና ንገብሮ ብስመን ኮይናና ንገብሮ እዙ ክንገብር ንከለና ኸ እንታይ ዓይነት ውዳበታት የድልዩና ዝብል ምፍላይ ኣገዳሲ እዩ ኢለ ይኣምን። ካልእ ምዙይ ተታሒዙ ሜይ ቢ ከልዕሉ ኣለኒ ኢለ ዝኣምን ምስ ብሄርተኝነት እዩ። ኣብ ኢትዮጵያ ህዝ እንሪኦ ኣለና ዝተፈላለዩ ዓይነት ብሄርተኝነታት ኣለዉ። ዲሞክራሲያዊ ብሄርተኝነት ከም መማረፂ ሪከመንድ ገብር ከሎ ፅሑፍ ኣቕራቢ ኣብ ኢትዮጵያ ዝረአ ዘሎ ግን ዶሚናንት ኢትኒሲቲ ወይ ደሞ ዓብላልነት ብሄርተኝነት ክመፅእ ወይ ደሞ ይሄ ፓን ኢትዮጵያኒዝም ዝብሉ ስቕሉ ዝተንጠልጠለ ሓሳብ ባይታ ዘይነኽእ ሓሳብ ዘለዎም ዝተፈላለዩ ውዳበታት ስለ ዘለዉ እዚኦም ከም ዕንቅፋት ክፍትሑ ክኽእሉ ኣለዎም። እዚ ክንገብር ከለና ኢትዮጵያ ብዝተፈላለየ መንገዲ ብምዕራብ ብምስራቅ ብምብራቅ ብደቡብን ብሰሜንን ትግራይ ቅንጥብጥብ ኣቢልኻስ ስቑላ ብስም እምበር ብኣካል ብህሉ ክትርአ ዘይትኽእል ትግራይ ክትፍጠር ኣብ ምድላይ ዘለዉ ስራሕውታት ብኸመይ ክንምክቶም ኣለና ብመድረኽ ብፖለቲካዊ ነጠፋን እዩ ኢለ ስለ ዝኣምን እዩ። ካልእ ፓርላመንታውን ሕገ መንግስታውን ኣተሓሳስባታት ብስሩብ ሰዓት እዚ ፓርላማ ዝበሃል ናይ መንግስቲ መስርሕስ ክንኣምነሉ ድና ዘለናስ ወይስ ስቕልካ ዶሚኔት ተገይርካ ዋላ ኢድካ ተውፃእካ ሚኢት ግዜ ኢሎም ተውፁ ክተሸንፈሉ ስለ ዘይትኽእል ጀኒዩን ዝኾነ ሓሳብ ኣብቲ ህዝቢ ብምስራፅ
አፍት ህዝብ ይክል አፍት መናሴ ይክል በመግባር ለቀድሚት ክትምርሽ ክትከል ነ ካምበር ገና ለገና ፓርላማ ምክንያታው ሆን ይክልዩ ፓርላማ ልውስ ነው ሳነታት ህገ መንግስታዊ ይሁን ህገ መንግስታዊ ይሁን እንቀበሉም እንቀበሉም ሉሉ ነገራት ብዙ ጊዜና ሉዱና ስለሆኑ አዋቶም ብዙ ኢራሽናል ሆነ ናይ ፓርላማ አባላት ቅድመ ህዝብ ነበረ ሶልካ ይትከጥራህ ምምጻምበር ሐሳብ ዘይ ከፋፈሉ ህዝብ ግን ሐሳብ አዝልዓሉሉ ግን ዶሚኔት ዝግበር ሐሳብ ስለዝኾነ ከም ሐሳብ ፓርላመንታሪ ለሎ አሳራራሃ አለዩ ለስለለያምን ክፈርስም ነይውዎ ፈሪሱም ስለዘሎ አኡ ኸይደርኽና አፍቱ አናሪኪዝም ወይ ደሞ ስርዓት አልበኝነት ልባል ኣብ ትግራይ ስርዓት ልድ የለን ልብል ነገር ክንማየት ክንክልኒና እዚውን ከም ሕቶ ስሩስ ቱ አናሪኪዝም ወይ ደሞ ስርዓት አልበኝነት ኣብ ትግራይ ውን ኣሎ ድዩስ ወይስ ኦሮምያ ክልል ኣብ ዌስት ኦሮምያ ኣብ ሶማሊ ክልል ኣብ ኣምሓራ ክልል ዘሎ ነገር ባይታ ዝነኽአ ናይ ፖለቲካ መዋቕር ብኸመይ ንቓንዮ ኣብ ትግራይ ከዚ ነገር እዚ ድድረለስ ወይስ ብሰለማዊ ሰልፍን ብምጭብጫብን ባንዴራ ሒዝካ ብምውፃእን ብምኽዳንን ጥራሕ ዝግለፅ ናይ ፖለቲካዊ መስርሕ መዋቕር ህልውነት ክገልፅ ይኽእል እዩ ዝብል ሕቶ ስለለለን እዩ ይቐኒየለይ ብጣዕሚ ብዙሓት ብጣዕሚ ስፋሕቲ ርእቶታት ሕቶታት እዮም ተባሂቦም እቶም ርእቶታት ከም ዘለዎም ንባዕለይ ንቐጻሊ ከስፍሖም ክመራመረሎም ካልእ ግዜ መልሲ ሒዘሎም ክመፅእ ሰፍሕቲ ኮይኖም ከም ዘለዉ ክወስዶም ኣብ ዝተወሰኑ ሕቶታት ጥራሕ ኣትኩረ ዓላማይ ዝነበረ ርድኢት ኣጠማምታ ዝምልከት ክሊርና ኮንና ደ ንኸድ ኣለና ከም ህዝቢ ከም መንግስቲ ዝብል ስለ ዝኾነ ሕዚ እውን ነዚ ኣንክሊር ኢና እኒአና ዝብል መበገስ ዝሓስክዎ ዘጠናኸሩ ነገራት ስለዝመፅኡ ኣንክሊር ክገብር እትፈቕዱለይ ናይ መጀመርያ መበል ካልኣይ ሓታት ይመስለኒ ብዛዕባ ዓለም ናበይ ትኸይደላ ዝብል ናይ መብዛሕትኢና ርድኢት ከምኡ እንተኮይኑ ሽግር ስለ ዘለዎ ኢለ ስለሓሰብ ክቕረም ስለ ዘለዎ ናብ ሓንቲ ቁሸት እያ ናብ ሓንቲ መንደር እያ ትኸይደላ ዝብል ትጓዓዝ ዘላ ስለዚ ኣብኡ ክንዋስ ኣለና ዝብል ብክፋል ሓቂ እዩ ብክፋል ድማ ጌጋ እዩ ስለቲ ጌጋ ክነስተኻኽሉ እኒአና ተሓቂ ድማ ሒዝናዮ ክንከይድ እኒአና እንታይ እዩ ተሓቅነቱ ዓለም ናብ ሓንቲ ቁሸት ትኸይደላ ብኢኮኖሚ ዓይኑ ክንሪኦ ዘለና ናይ ንግዲ ምስፍሕፋሕ ናይ ኢንቨስትመንት ምስፍሕፋሕ ካብኡ ድማ ነዚ ዘጠናኽር ድማ ናይ ቴክኖሎጂ ብፍላይ ናይ ኮሚኒኬሽን ቴክኖሎጂ ናይ ትራንስፖርት ቴክኖሎጂ ተርእናዮም ናይ ሚድያ ቴክኖሎጂ ተርእናዮ በዚ ዳርጋ ሓንቲ ቁሸት እያ ምባል ትኽእል ሓንቲ ጫፍ ዓለም ዝተገበረ ነገር ብሙሉእ ካብ ጫፍ ናብ ጫፍ ሓንቲ ግዜ ይበፅሐልካ ሓደጉ እውን ይበፅሐልካ ፀጋ እንተልእዎ እውን ይበፅሐልካ በዚ ዓይነት እንተርእናዮ ናብ ሓደ ቁሸት እያ ትኸድላ ዝብል ትኽክለኛ ይኸውን ካብዚ ንጥቀሞ ካብዚ ንጉድኦ ንቅንስ ካብዚ ንጥቀሞ ድማ ነበረታተ ግን ዓለም ናይዚ ጉዳይ ጥራሕ ኣይኮነትን ናይ ቴክኖሎጂን ናይ ኢኮኖሚን ጉዳይ ኣይኮነትን ዓለም ካብኡ ንላዕሊ እያ ብፍላይ ድማ ህዚ ዘነጋግሩና ዘለዉ ናይ መንነት ጉዳይ ኣለዉ ናይ ባህሊ ጉዳይ ኣለዉ ናይ ፖለቲካ ጉዳይ ኣለዉ ናይ ስኖልቦና ጉዳይ ኣለዉ በዚ ከ ናብ ሓደ ቁሸት ድያ ትኸይድ ዘላ እንተልና ናብ ክንደይ ቁሸት ምኹ ንብላ ናብ ኣሸሓት ናብ ሚልዮናት ቁሸታት እያ እምበር ትኸይድ ዘላ ፋሕፋሕ እያ እምበር ትብል ዘላ እዚ ሓቂ እዚ ክንቅበል ክንክኒና ንኣብነት ፖለቲካ ዓለም ሓደ ዓይነት ፖለቲካ ድ ሓደ ዓይነት ቅርፂ ሓደ ዓይነት ትሕዝቶ ሒዙ ድዩ ዝኸይድ ዘሎ ባህሊ ዓለም ሓደ ዓይነት ቅርፂ ሒዙ ድዩ ዝኸይድ ዘሎ ስኖልቦና ዓለም መንነት ይኸይደሎ ንዝብል ቱሓቂ ዘርእካ ባይታ እንዶም ናብ ዝተፈላለየ ጫፍ ናብ ተጋራጫዊ ዝኾነ ጫፍ እዩ ዝኽእል ዘሎ ንዕኡ እዩ እውን ኣብ መንጎ ግሎባላይዜሽን ኣብ መንጎ ብሄርተኝነት ናሽናሊዝም ኣብ መንጎ ሎካሊዝም ዝበሃል ከዓ እኒኦ ትሕቲ ብሄርተኝ ዘሎ ናይ ሓይሊ ሚዛን ግልፂ ክንከውን ክክንኤና ሕዚ ብፍላይ ካብ ዝሓለፉ ዓማውቲ ጀሚሩ ኣብ ኣሜሪካ ንኽድ ኣብ ኣውሮፓ ንኽድ ኣብ ኤሽያ ንኽድ ኣብ ኣፍሪካ ንምፃእ እናጎልበተ ዝኸይድ ዘሎ ተሓሳስባ ናትና ቦታ ውነኡ ዲፋይን ክንገብር ምእንቲ ክራሕ ግዘና ብሄርተኝነት እዩ እቲ ብሄርተኝነት መግለፂኡ ከምቲ ሓደ ሓወይ መወዳእታ ዝበሎ ዲሞክራስያዊ ዓይነት መልክዕ ዘለዎ ብሄርተኝነት እኒኦ ናይ ካሊእ ህዝብታት ክብሪ ማንነት መሰል ዘይትንክፍ ብዛዕባ ባዕሉ ዝግደስ ብዛዕባ ባዕሉ ኣጉልዩ ምውፃእ ዝግደስ ባዕሉ ምፍላጥ ባዕሉ ምምርማር ቦትኡ መሓዝ እዚ ዲሞክራስያዊ እዩ ዘይ ዲሞክራስያዊ ድማ እኒኦ ብዛዕባ ካሊእ ዝጭነቕ ከጥፍእ ዝንቀሳቐስ ብዛዕባ ባዕሉ ግን ወይ ሓዊ እዩ ዝሓዞ ወይ ድማ እየኣኽልንን ካብዚ ንላዕሊ ከይድኒን ወይ የብለይን ኢሉ ዝሓስብ ማለት እዩ እኒ ኣብዚ ክንፈል እኒአና እምበር ብሄርተኝነት ዓብዪ ቦታ እናሓዘ ይመፅሎ እዩ ንዕኡ እንኮ እዩ ኣሜሪካን ፈረስቲ ዝብል ዝመፅ ቅድሚያ ንኣሜሪካ ዝብል ካብኡ ኣብኡ ዘለዉ ስደተኛታት
ዓለም ዘሎ ኃይሊ ብሙሉ ብኣንጻር ናይ ኣሜሪካ ረብሓተ ዘይከይዱ ገደሉ እዩ ክንቃለሶ ኢና ክንድዕምኮ ኢና ዝብል ረኣያ ዘሎ ናይ ኣሜሪካውያን ኣተሓሳስባታት ይመፅእ ኣሎ እንግሊዝ ካብ ኣውሮፓ ሕብረት ዝወፀትሉ በዚ ኣተሓሳስባ እዚ ተቃኒያ እያ ጀርመን ዓለም ዓጠይጠ ይብሉ ኣለዉ ምክንያቱ ዓብዪ ጎብለል ዝኾነ ቦታ ስለ ዘሎ ሞፍቲ ኣውሮፓ ሕብረት ተጠቃሚ እዮም ካብኦም ግን እዚ ዘጨንቅዎም ግን ኣለዉ ናይ ጀርመን ብሄርተኛታት ስለዚ ብናብ መንደሪና ንኸለና ተዝበሃል ነይሩ ኣብዚ ሕዚ ግዜ ክንሪኦ ዝነበረና መስመርታ እዩ ኣውሮፓ ሕብረት ጎልዊት ምውፃእ እዩ ክንሪኢ ነርና ምክንያቱ ንሱ እዩ ናይ ግሎባላይዜሽን ናይ ሊበራላይዜሽን ዝብል መስመር ዝኽትል ብኣንጻሩ ግን ኣውሮፓ ሕብረት እናተዳኸመ ካብኡ ነብሰን ክኢለን ተን ሃገራት ምስ መሰረታ ሃገራት ነብሰን ክኢለን ክወፃ እንግሊዝ ምስ ምውፃእ ካብ እንግሊዝ እውን ስኮትላንድ ክወፅ እየ ትብል ካብ ካናዳ ኩቤክ ዝበሃል ክወፅ እየ ይብል ካብ ስፔይን ካታሎኒያ ዝበሃል ክወፅ እየ ይብል እዚ ኩሉ እዚ ንሕና ይኮና ንፈጢርና እዩ ንሕና ንርድኦ ኢና ዝግበአና እምበር እዚ ወድዓዊ ሓቂ እዩ ኣብ ኣፍሪካ ተመፃእኻ ናብኣሰ ይኸይድ ኣብ ኤሽያ እውን ከምኡ ናይ ቻይና ናሽናሊዝም ናይ ራሽያ ናሽናሊዝም ዝብል ይመፅእ ኣሎ ሞ ስለዚ እቲ ግሎባላይዜሽን ና ንኸይድ ኣለና እሞ ኣብኡ ንሳፈር መጠና ንውሰድ ዝብል ኣይኸይድን ንዕኡ ዝጋራጨው ስነ ሓሳባት ገቢሎም ይወፁ ኣለዉ እዮም ንዓና እውን ዝጠቕሙ ተዘይኮነ እምበር ዘይጎድኦ ዓይነት ሓሳስፋ ብፍላይ ዲሞክራሲያዊ ብሄርተኝነት ካብዚ መዚዝና ክንወስዶ ዝግበአና እያ ስለዚ ምውፃእ ዘድልየና ተኮይኑ ኣብዚ ጣዕመና ግዜ ኣብ ዘይንጉድአሉ ሓደጋ ኣብ ዝቕንስ ግዜ ኣመቻችኻ መሰስ ትበልካ እውን ዓለም ዝድግፎ መስመር ምዃኑ ስለ ዘርኢ ስለዚ ኣብዚ ዘለና ግንዛቤ ግሎባላይዜሽን ብከምዚ ተዝተሓዝ ዝብልን እየን ካሊእ ከም ርእቶ ዝቀረበት እያ እዚኣ ኣነ እውን ሸር ዝገብራ እያ ብዛዕባ ምሕደራት ዝተመልከቱ ብዙሓት ሕቶታተሉ ኢሎም ኣብነት ቢሮክራሲ ከመይ ማሕደር ኣሎ ፈፃሚ ኣካል ልምዓት ከመይ እኒኦ ዝብል ናይ ማይጨው ከም ሓደ መርኣያ ኮይኑ ግን ብሓፈሽ ናይ ትግራይ ዝገልፅ ዝኾኑ እዩ ለዚ እዚ እንታይ ክግበር ዝግብኦ ናይ መጀመርያ ረብሓ ትግራይ እዚ ናይ ህልውና ናይ መንነት ናይ ግዝኣት ዝበልናዮ ኣቐዲምና ንዛተ ስለ ዘለና ኢና እምበር እዞም ኣብ ትሕቲ ትግራይ ኮይንካ ክፀፉ ዝግብኦም ናይ ምሕደራት ንበሎ ናይ ልምዓት ንበሎም ናይ ገለገለታት እዚኦም እንታይ እዮም ክኾኑ ብቐፃልነት ከም ሓሳብ ትሕዞም ሰርቨይ ትገብር ተፅንዖም ሰብ ሕድሪ እውን ክገብሮ ይኽእል ካሊእ እውን ክገብሮ ይኽእል ኣፅንዖ ኣጀንዳ ይቐርፀሎም ዝርዝር ዝኾነ ዘተታት እናተገበረሉ ክስተኻኸሉ ምግባር ዝብል ከም ርእቶ ተወሰድናዮ ንኩላና ይጠቕመና እታ ሚስ ኣንደርስቱድ ከይትግበር ዝፈራሕ ክዋን ብተደጋጋሚ ዝተለዓለት ሓሳብን ግን እዛ 95% ዝብል እያ እዚኣ መብዛሕትኡኹም ዝተረዳእኹም ነይመስለኒን ካብቲ ትህዎ ዝነበረ ኣነ ብዛዕባ ኢኮኖሚያዊ ኢንቨስትመንት ኣይኮንኩን ወግ እየ ኣነ ኣካ ተኣጠማምታና ርድኢትና እንታይ ክኸውን ክንኒዮ ኣብዙ ናይ ኢትዮጵያ ፌደራሊዝም ክንፀንሕ ከለና ቅድሚ ህዝቢ መፃና እዩ ኣካያይዳ እኒዮ ኣብዚ ከድና ከይድና ሙሉእ ጉልበትና ሙሉእ ግዜና ኣፍሲስና ኣብ ልዋዓለዮ ዓል ዝብል ነበረ ኣመለካኸታ ጎዲእና ዝብል ተምፅዎ ኣለኩም ጎዲእና ብግብረ ከፋፈላ ድና ክንገልፆ ብፈታውን ፀላእን ኣፈላላይ ድና ክንገልፆ ዘይፈታና ፈታዊ ዘይፀላእና ፀላእ ናበልና ዝኸድናዮ ርሕቐት ብምስ ኤርትራ ዲና ምስ ግብፂ ዲና ምስ ገለ ዲና ንገብሮ ዝነበርና ብምሉኡ ኣመለካኽታና እንታይ ስለ ዝነበረ እዩ ቀይሕ መስመር ስለ ዘይነበሩ እዩ ረብሓ ትግራይ ቅድመያ ዝህብ ስለ ዘይነበሩ እዩ ኣብኡ ንድሕሪ ነፂርና እዮም ኮይና ኤንድ ኣይ ቲንክ ኣብዚ ኣግሪ ንገብር ኣለና ኢና እሱ ቀይሕ መስመርና እተኮይኑ ድሕሪኡ ምስ ማእኸላዊ መንግስቲ ዘለና እውን ብኡ ኣንፃር ኢና ንጥምቶ ኣበይ ጎድአና ኣሎ ኣበይ ኣስተዋፃና ንቐንስ ንኣብነት በዓልካ ትቆፃፀሮ መዓት ተፈጥራዊ ሃፍቲ ኣሎ መዓት ማኣድናት ንሸይጥ ኢና ሸርፊ ወፃኢ ኣሎ ግብሪ እውን ቫት እናተባሃለ ፒኤልሲ እናተባሃለ መብዛሕትኡ ክልል መንግስቲ ክኽፍሎ ዝነበረ ግብሪ ማእኸላዊ መንግስቲ ይኽፍሎ ከይደበይ ኢንቨስቲ ይግበር ግን መን ይጠቅም ግን ኣብ ይቐኒየልና ክብሉ ዘይኽእሉ ሓይልታትን ብሄራትን ይውዕሉ ኣለዎ በዚ ድና ክንቅፅል ዝግበአና እዩና ተይሕልቶ በዚ ድና 95 ክብል ከለኹ ብውልቀ ሰብ ደረጃ ንኣብነት ንጀምር ኣነ ኣብዚ ዝሓለፈ ናብ ትምህርቲ ዓለም ካብ ዝኣትኩሉ ናብ ዩኒቨርሲቲ ካብ ዝኣትኩሉ ግዜ ብዛዕባ ትግራይ ዘንበብክዎ 1% ኣይኸውን ካብዚ ንጀምር ብዛዕባ ትግራይ ዘንበብክዎ 1% ኣይመልእን ዝፀሓፍዎ ብስሩ እውን የለን ከዚ ክጅምር ተኮይነ እምበር ሕዚ እቲ ኮሚትመንት ካብኡ ኢካ ትጅምር ካብቲ ተበግሶ ተነፂርካ እዩ ብዛዕባ ሕዚ ብዘለኒ ዓቕሚ ብዘለኒ ጉልበት ብዘለኒ ፍልጠት 95% ዝኸውን ዘለኒ ዝኽእሎ ኣብ ትግራይ ክውዕሎ ክእል እኒኤ እዚ እንታይ ማለት ይብውልቀ ከንብብ ተለኹ ክመራመር ተለኹ ክፅሕፍ ተለኹ ኢንቨስት ክገብር ተለኹ ኢንቨስተር ተኮይነ ክሽምት ተለኹ ሸማቲ ኮይነ ክነግድ ተለኹ ነጋዲ ኮይነ እንታይ ንሓሰብ ክእ ትግራይ ዝበሃር ረብሓ
ولا اب غامبيلا انفستيجر كايا ترفو اوزي اندحر امسي خال انفستيجور تا حدا من قد خوني بزين حسب سلازي نبرنا غين 100% زاكل غلوتنا فلطتنا فلتنا ناي منجست فلطت ناي ود فلطت ناي ولقسبات صعر بملؤ اوز ايتيوبيا زبل بدفون مغلق زي ولو ترغم زي ولو نوعله سلاز نبرنا خسيرنا اين اندر نملكوينا ماخل صحبت اتحاسسوانا ፖሊሲ እና ስትራቴጂና አፈጻጸማና አው ትግራይ ከሆነ ነው ክስካዓ ዘይወጣና ደማ 5% ኢንቨስት ንገብርፍት ኩል ኢንቨስት ንገውሮ ኢኮኖሚ ጥራህ ላይ ከሆነ ይቅዲ ዘድልያነት ሀገር ንገብር ንቀይና ኃይል ሚዛን ግን ተትሕዞ ትኛ 95% ናይ ባዕልና ሀፍቲ አባዕልና ንገውሮት ኮይን ፍልጠትና ክእለትና ጉልበትና ንገውሮት ኮይን ግን ንድልድል ዶ ከም ህዝቢ ከም መንግስቲ ድሕሪኡ ምስ ዝኾነ ይኩን ክትላፈን ትክእል አቅም ለካ ድሕሪኡ ጠንጢን ካተኸይደው 95% ካ ጠጠው ትብል ንዚ ክብል ዘምጻኽዎ ማእኸል ስሕበት ተሓሳስባና ኣበይ ይውዓል ንዝብል ይምበር እቲ ኢንቨስትመንት ቁንፅል ብዝበለት ናይ ኢኮኖሚ ኢንቨስትመንት ይኹን ናብኡ ትንተና እውን ይዘርግ ሓደ ኣካል እዩ ግን ንሱ ድሕር ብዙ ንሓስብ ኮይና ኢኮኖሚ ኢንቨስትመንት እውን ብኡ ክትቃነ ይኹን ክንቅል እኒአና ዝብል እኒዮ በየናይ መንገዲ እንተኸድና ዝብል ተላዕለ ሕቶ እኒዮ ብፍላይ ድማ ምስዞም ሱፐር ፓወር ሚድል ፓወር ዝበልናዮም ነገራት ትዋና አነ ትኩረት ክንወለና ኢለ ዝሓስቦ ከም ስትራቴጂ ሱፐር ፓወር ሚድል ፓወር ብዘለና ናይ ኣሰላልፍኦ መተናትናና ይረውሕና ድዮም ይጎድና እዮም ዝብል ኣመለኻኽታ ድምፅና ብጣዕሚ ዓው ዝበለ ተግባርና ግን ብጣዕሚ ደካማ እዩ ኮይኑ መፅኡ ክስከዓ ሕዚ ድምፅና እስከዓ ኣሜሪካ እውን ፀላእት እያ ክንበኣሳ ኢና ሰንሰን ክንባህር ኢና ኢና ንብል ብመግለፂታትና ምክንያቱ ፀረ ዲሞክራሲያዊ ፀረ ወያናይ ዲሞክራሲ ስለዝኾነት ኒዮሊበራል ሓይሊ ስለዝኾነት እቶም ካልኦት ሸቀልቲ እዮም ተለኣኣኽቲ እዮም ስለዚ ብኣስና ምስ ኣሜሪካ እዩ ክስከዓ ዝብል ዓይነት ፕሮፓጋንዳ ኣለና እዩ ግን ተባኣስና እውን ኣይነሸንፋን ተሓቂ ንሱ እዩ ግን መባኣስትና ድያ ኸ ኣንጻር ረብሓ ትግራይ ቀይሕ መስመርነት እንታይ ዘባኣስና ምስ ኣሜሪካ ፃዕዳ ዝኾነ ካፒታሊዝም ተልህነፅ ነይሩ ብትትደልዩ ኣሜሪካ ትግራዋይ ድዩ ቀዲሙ ካብ መላእ ብሄር ብሄረሰብ ኢትዮጵያ ደውዕ ክብል ምውድዳር ኣብ ወፍቱ ግልግልታት ንድሕር ሶማሌ ተወዳድር ከሸንፍ ዝኽእል ኮይኑ ንድሕር ዓፋር ከሸንፍ ዝኽእል ኮይኑ ንድሕር ጋምቤላ ከሸንፍ ዝኽእል ኮይኑ ኣብቲ ውድድር ዓለምስ ትግራይ እንታይ ስለ ዝጎድሎ እዩ ዝሽነፍ ከመይ ኢሉ ሓደጋ ዝኸውን ንረብሓ ትግራይ ንረብሓ ዝኾነ ኢሊት ክኸውን ይኽእል እዩ ፀረ ክኸውን ይኽእል እዩ ግን ከም ትግራይ ንድሕር ሓሲብና ኮይና ከመይ ገይሩ ትርኤት ዓለምስ ይጎደልና ዋላይ ንቀበሎ ኢንዶልዮን ግን ኣይንደልዮን ተበልና እውን ብደረጃ ፀላኢ ብደረጃ ክንረኣኢና ዓይነት ዲኻ ክትቃንዮ ዝግበአካ ትስልትካ ትስትራቴጂካ ዝብል እውን ብኣንጻር ድማ ፈታዊ ትብሎም ድማ እኒኦ ከምኡና ገበረ ክኸይድ ከሎ ምዕራባውያን ወይ ካልኦት ሓይልታት እውን ኣብ ዘይተደለየ ግዜ ኣብ ዘይተደለካሉ ኣብ ዓቕማ ዘይፈጠርካሉ ፀላኢ ምብዛሕ ፈታዊ ምቕናስ ዓይነት ስትራቴጂ ምእንቲ ክንቃንዮ ዳግም ምእንቲ ክንቃንዮ እቲ ትኩረትና ኣረዳድኣና ካብዞም ፓወራት እዚኣቶም ካበይ ኣንፈት እቲ ዓይነት ሓደጋ ጭቡጥ ንረብሓ ትግራይ ዝጎዲእ ይመፅእ ኢልካ ብሳይነሳዊ ብዝኾነ መንገዲ ምስ ረኸውካዮ ተሓደጋ ኢኻ ትገጥሞ እምበር ዘየለ ኣብ ላዕላይ ላዕላይ ዘሎ ናርእኻ ብድሙር ኣይተርፍን ብዝኸውን ብዝብል መላምት ከድካ ግን ዘይተደላይ ጎንፀ እዩ ብውልክዕ ኣብ ናይል ነበረና እውን ኣተሓሓዛ ናይል ሕዚ በቲ ዘለኒ ራፍ ዝኾነ ኤስቲሜሽን እቲ ዝበዝሕ ንኣባይ ግድብ ኣስተዋፅኦ ዝገበረ ናይ ጉልበት ናይ ኣመራርሓ ናይ ፍልጠት ናይ ገንዘብ ዝገበረ ናይ ትግራዋይ ከም ዝኾነ ይፍለጥ እዩ ካብ ሰብሃፍቲ ጀሚሩ ገለግታት እዚ ከዓ ምስ ግብፂ ኣባኣይስና እዩ ኣናቆይትና እዩ ንዕኡ ስለዝደሊ ኣብኡ ዝሓዝናዮ ፖሊሲ እዩ ኣባኣይስና እዚ ክንሪኢ ከለና ግን ሕዚ እቲ ግድብ ክፈርስ ከም ዘለዎ ግን ካልኦት ወሲኖም ወይ ሰማምዑ ኣለዎ ገለገልታት ክፈርስ የብሉ መን እዩ ዝነኽኦ ዝብል ኣቋም ተሒዙ ትግራዋይ እንታይ እዩ የዋህዲ ዝኸውን ዘሎ ዓሻዲ ዝኸውን ዘሎ ወይ ግድብ እንድሕር ለድልየካ ኮይኑ ተከዘ ከለይተሃንፅ ካልእ ከዘይተሃንፅ ሲኢንካ ዲኻ ኮይንካ እንድሕር ዓቕመ ልኢካ በቱ ለዋፃእኻዮ ንባዕሉ ማለት እዩ በቱ ዘዋፃእኻዮ ንሱ ክንስውሶ ወላ ተገበአና ዘይሰውሰኦና ይዓቕምኒ ምክንያቱ ታይ ድነበረ ተመላኽታና እታይ ኢትዮጵያ ዝበሃል ረቂቕ እያ ታወት እያ ኣይትንክአን ንዓ ዝግበር መስዋእትነት ኩሉ ቅቡል እዩ ሞራሊ ቅቡል እዩ ብሕጊ ቅቡል እዩ ብፖለቲካ ቅቡል እዩ እቲ መስዋእትነት ካብኡ መዓዚና ደንጊፅና ታንኪ ዝብል ተሳኢኑ እምበኣር ውፃእ
ዝብል እውን በፂሑ ጫፍን ዝበፅሐ ኣሽዒቱ ካብልን ደናገፅ ንድሕረዚ እውን ካብ ደንበርበር ምድንጋፅ ዝመፅእ ክሊር ንኸውን ቀይሕ መስመር ተስምር ረብሓ ክትፈልጥ ኣሰላለፋ ሓይልታት ብሙሉኦም ቸክሊስት ሒዝካ ኢኻ ትምዝኖም ድሕሪ እዚኣ ረብሓ እያ ኣሜሪካ ትበሃል ኣብዚኣ ፀረ ረብሓ ይትኸውን ቻይና ኣብዚኣ ክስታይ ትኸውን ምክንያቱ ሱፐር ፓወር ክንከውን ስለዘይንክእል ሚድል ፓወር ክንከውን ስለዘይትኽእል ኩሉ ብድጎማ እውን ከንምረና ዝኽእል ህዝቢ ኢና እንድሕር ደሊቃ ሓሙሽተ ሚሊዮንስ ብድጎማ ሓደ ኩባንያ ከመሓዳድሮ ዝኽእል ህዝቢ እኮ እዩ ብዙሕ እኮ ይኮነን ናይ ሻንጋይ ህዝቢ ክንደይ ከም ዝኾነ ትፈልጡ ኮይኹም እና ትዋና ትኩረተይ ግን ኣብ ናይ ናይል ዝሓዝናዮ ይኹን ኣብ ናይ ቀይሕ ባሕሪ ዝሓዝናዮ ክስከዕ ሕዚ መፃናዮ መንገዲ ገሊኡ ኣብ ናይ ፎታዊ ኣንፈት ክኸይድ እናተገብኦ ኣብ ናይ ፀላኢ ቀቢርናዮ ፀኒሕና ገሊኡ ድማ ኣብ ናይ ፀላኢ ናኾነ ትክክለኛ ባህርዩ ኣብ ናይ ፎታዊ ጌርናዮ ፀኒሕና መጨረሽኡ ረብሓና ትጎድአና እንተሎ ብደቡብ ትግራይ ብኣምሓራ ክልል ብገለ ብማእኸል ሃገር ማእኸላዊ መንግስቲ እዚ ዘመን እዚ ዝኾነ ሓደጋ ክመፀና ኢሉና ዝተዳልና ኣይፀናሕና ኣይፀናሕና ከም ህዝቢ እውን ከም መንግስቲ እዩ ምክንያቱ ሓደ ፖለቲካ ኢኮኖሚ ማሕበረሰብ ክትፈጥሩ ኢኹም ኣሕዋትኩም እዮም ፈተውትኩም ብዙ እዩ እኒዮ ተባሂሉ ስለተነገረት ናራቲቭ ስለዝኾነ ብዙ ሓው ከይትእልሽ ከይትግምት ናይ ምግባር ፖለቲካ ኢኮኖሚኡ ምስኡ ተቋራነ ናሃለየና እናተፈለጠ ማለት እዩ ስለዚ ኣብዚ ንምስትኽኻል ክጥዕመና ትዋና ንደቡብ ንሰሜንን ንክንርኢ እንድሕር ኮይና ታቀይሕ መስመር ንብላ ታረብሓ ትግራይ ዝበሃል ኣነፂርና ቆፂርና ሰፊርና ንዕዝሞ ብኣኣ ንኩሉ ለይ ንግምግሙ ድሕሪኡ ቦታ ቦትኡ ለይ ነትሕዞ ንዝብል ዘምፃኽዋ እያ እታ ሓንቲ ክህብ ሞ ብዛዕታ ናይ ምግንፃል እውን በዚ ካሊእ ርእሲ ዓርሳ ወፅያ ተንዘራረበላ ደስ ዝበለኒ ግን ተናኽፋ እየ ሓንቲ ምስ ብሄርተኝነት ዝተተሓዘ ዲሞክራሲያዊ ብሄርተኝነት እዞም ሕገ መንግስቲ ፓርላመንታዊ ስርዓት ፌደራሊዝም ዝብሉ መትከላት ስኩኢልና ኢና በዓል ዕሙተ ሒዝና እዮም ንኸይድስ ወይስ ንምርምሮም ኣለና ኢና ይጠቕሙና ኣለ ይጎድእና ኣለ ዝተባሃለ ንክንምርምሮም ንክንፍትሾም ንክንግምግሞም ዘኽእለና ሕዚ እውን ትዝበልክዎ እዩ ቀይሕ መስመር ተቐሚጥካ እዩ ኣብነት ከም ዝበልካዮ ፓርላሜንታራዊ ዲሞክራሲ ስለ ንኽተል ፀረ ሕገ መንግስቲ ዝኾነ ናይ ወሰንን ማንነትን ኮሚሽን ተጣይሹ ፀረ ሕገ መንግስቲ ምዃኑ ንሕና ጥራሕ ይኮንና ንፈልጥ ብደገ ዘለና ሰባት እቶም ፓርላሜንታርያን ጠንቂቖም እዮም ዝፈልጡ ምክንያቱ ዘሻሚ ነገር የብሉን ካብ ሰለስተ ብሕገ መንግስቲ ዝተጣየሹ ኣካላት ስልጣን ወሲዱ ናብ ብሕገ መንግስቲ ዘይምልከቶም ኣካላት ስልጣን ኣሕሊፉ ካብ ፌደሬሽን ካብ ክልል መንግስትታት ካብ ናይ ሕገ መንግስቲ ተርጓሚ ጉባኤ ዘናይ ማንነትን ናይ ወሰን ኣብ ሰለስትኦም ዞም ኣካላት እዚኦም እዩ ዝዓርፍ ካብኦም ወፃኢ ኣይምልከቶም ሕዚ ግን ሒዝዎ ዘሎ ስልጣን ቤት ምክሪ ወከልቲ ህዝቢ ቤት ፅሕፈት ጠቅላይ ሚኒስተር እዩ እዚ ምኳኑ ማንም ፓርላሜንታርያን እዩ ዝፈልጥ ናይ ትግራይ ይፈልጥ ናይ ማእኸላዊ መንግስቲ ይፈልጥ ናይ ካልኦት ክልላት ይፈልጥ ግን ኣብ ምንታይ ደኦም ከይወፅሑ ዝብል ካብኡ ዝርብሑ እኒአው መጀመርያ ካብቲ ኮሚሽን ክንርባሐ ኢና ኢሎም ዲዛይን ዝገበርዎ እኒአው ኣበይ ከይወፅሑ ዝብሉ ከዓ እኒአው ስለዚ ይጠቕመና ደ ይጠቕመና ፓርላሜንታርያዊ ዲሞክራሲ ክንብል ተኮይና ኣየናይ ረብሓና ይንኽእልና ዝብል ካብ መጀመርያትና ናፈትሽና የተን ፀንሕ ፅቡቅ ነይሩ ግን ድሕረዚ እውን ከየታለና ከነብል ስለዚ ቅድሚ ሕዚ ዝነበረና ኣመለካክታ ግን ቀይሕ መስመር መን እዩ ሕገ መንግስቲ እዩ ብደፈኑ እዩ ኣየናይ ሕገ መንግስቲ ኣየናይ ዓንቀፁ ብኣንፃር ረብሓ ትግራይ ክረአ ተሎ ኩሎም ቶምኡ ዘለዉ 106 ዓንቀፅ ድዮም ጥቕምዋ ንትግራይ ኮይኖም ጥቕምዋቲ ኮይኖም ከትክእሎም ድያ የፈፅሙላ ድዩ መን ብምንታይ ትቆፃፀሮም ተፈፃምነቶም ዝብል ነገር ዋላ ፌደራሊዝም ንበሎ እቲ ፌደራሊዝም ሕዚ ብፍላይ እቲ ናይ ኢኮኖሚ ኣስፔክቱ እቲ ፌደራሊዝም ተሪእናዮ ቀታሊ እዩ ንትግራይ ኣነ ብዘለኒ መጠነኛ ፅንዓት ማለት እዩ ብፍላይ ምዕራብ ትግራይ ትነብሩ ትከታተልዎ ኢኹም ክንደየናይ ሃፍቲ ናብ ማእኸላይ መንግስቲ ከምዝፈስስ ናይ ኤክስፖርት ኢምፖርት ሓዊሱ ግብረ ሰባስባ ኣብዚ ሓለፈ 3-4 ዓመት ብተከታታሊ ተን ካልኦት ክልላት ተን ዓበይቲ ክልላት ግብረ ይኸፈላን ኣይከፈላን ወይ ተኸፊለን እውን ኣብዚኡ ተዘይበሃል ምክንያቱ ኣብ ዓመፅ ስለዝነበረ ማለት እዩ መንግስቲ ስለዝነበረ ስለዘይእክብ ዝነበረ እዩ ትግራይ ግን ኣንፃራዊ ሰላም ስለዝነበረ ትእክብ ነይራ እያ ንኣክበት ብለመደቶ ኣከባቢ እያ ትህብ ነይራ ከይባኽ እናተባሃለ እውን ፈሰስ ዝግበረሉ ክንደይ ግዜ እዩ ነይሩ ብኡ ክንቅፅል ዝግብአና ዝብል ክትዘራረበሉ ረብሓ ትግራይ ንድሕል ጎዱ ኮይኑ ጠጠው ተብሎ መን ጠጠው የብሎ ሲቪክ ማሕበር ጎስጓስ ይገብር መንግስቲ ትግራይ ፀቕጢ ይፍጠረሉ ህዝቢ ትግራይ ክኣምነሉ ክነቕሐሉ ብምግባር በዚ ደረጃ ገርና ክንምዝኖም እኒአና እምበር እዙ ኣይንክአን እዙ ታወት እዩ እዙ ነውሪ እዩ ዝበሃል ነገር ክህል የብሉ ነው ኢትዮጵያ ሕገ መንግስቱ ይኹን ፌደራሊዝም ይኹን ፓርላሜንታሪ ስርዓት ይኹን ማእኸላይ መንግስቲ ይኹን ላኣላውነት ዝበሃል ይኹን በዚ ኣንፃርና ፈትሽናዮ ተኮይና ቅንዕ ዝበለ ካይዳ መስመርና ዋላ ተተሰሓትና እውን ዘየጣዕሰና
መንገዲ ይኸውን ክሊር ኮይና ስለን ከይድ ዘለና ንማሊ ኣፍታና ምግንፃል ኣብ ትርጉማ እየ ኣብ ትርጉማ ንግዚኡ ኣብ ትሕስቲ ኣይከድን እንታይ ይሕሸና ምውፃእ ደገለክቲ ኣብ ትርጉማ ግን ብተደጋጋሚ ብፍላይ ናይ ትግራይ ልሂቃን ምሁራን እውን ሓዊሱ ቁንፅል ዝኾነ ረዳድኣ ይወሃባ ሰሎ ብጥንቃቄ መሓዝ የድሊ ምግንፃል ማለት መብዛሕ ሰብታ እዩ ሓሙሽተ ሚልዮን ህዝቢ ትግራይ ብመርከብ ብጀልባ ተፅዒኑ ምስ ግዝኣቱ ናብ ዝኾነ ባሕሪ ናብ ዝኾነ ዝኸይድ ዝመስሎ ሰብ ኣሎ ፊዚካል ሞቭመንት ዝመስሎ ኣሎ ግንፅልና ክባ እሱ እውን ለረብሾ ልርብሾ እቲ ሰብ ናበይና ንግንፀል መሰረትናየ ሃገር ለበልናየ ሃገር ክብል ተሎ ምግንፃል ማለት ፖለቲካዊ ምሕደራዊ ትርጉም እዩ ዘሎ ምቅላስ እንተዘይኮይኑ ድማ በዕለይ ክውስኖም እየ ምባል ካብቲ ቁፅፅር ማእኸላይ መንግስቲ ምውፃእ ካብቲ ቁፅፅር ካልኦት ክልላት ምውፃእ ቅድሚ ህዝቢ ሕገ መንግስቲ ሂቦምካ ዝነበሩ ስልጣናት ነመንጠልካ ምምፃእ እዚ ኣይትነኽኣን እዚ ኣይትነኽኣን እዚ ኣይትነኽኣን ላበልካ ላብ ነብስኻ ትመፅእ ማለት እዩ ንሱ ንዓየ ብትሕስፁ ምግንፃል እዩ ምክንያት ማእኸላይ መንግስቲ ኣይኮነን ዝውስነልካ ዘሎ ባዕልካ ካ ትውስን ዘለካ ዓርሰ ምሕደራ ማለት ንሱ እዩ ስለዚ ፖለቲካ ኢኮኖሚ ስርዓትካ ምቕያር ማለት እዩ ኣሕሊፍካ ሂብካዮ ተነርካ ስልጣንካ ትምልስ ዝተበላሽ ባዕልኻ ምሕሳብኣዊካ ተነይሩ ባዕልኻ ትጅምር ፖለቲካ ይ በዚ እየ ዝወስዶ ኢኮኖሚ ይ በዚ እየ ዝወስዶ ምሕደራ ይ በዚ እየ ዝወስዶ ምባል እንትጅምር ተለካ ንባዕልካ ካብቶም ዝጉዕፅካ ዝነበሩ ሓይልታት ተላቂዕካ ተገንፂልካ ኣለካ ማለት እዩ ኣብኡናሃለካ ፊዚካል ኣኡናሃለካ ህዝብካ ኡናሃለየ ግዛኣትካ ኡናሃለየ እዩ በዚ ደረጃ እየ ዝርድኦ ናይ ኤርትራ እውን ዋላ ይጥቀሞም ይጉዳእ እዮም ካልእ ነገር ኮይኑ በዚ ደረጃ እዩ እምበር ኤርትራ ኮ ምስ ህዝባ ኣብኡ እያ ነይራ ኮፍቲ ህዝቢ ቀደም ናሃለየት እቲ ህዝቢ እውን ይር ዝሞተ ሞይቱ ተወሰኺ ተወሲኹ ግዛኣት ተቆረሱ ተወሰኺ ተወሲኹ ግን ፊዚካሊ እታ ኤርትራ ዝበሃል መሬት ኣብኡ እያ ነራ ፊዚካሊ ስለዚ ምግንፃል ናይ ፊዚካል ተዝኸውን ነይሩ ኤርትራ ናብ ዝኾነ ተደፊኡ ምርኦና እዩ ነይሩ ኣብኡ እያ ነራ ካብኡ ድኣ ፖለቲካ ኢኮኖሚ ምሕዳራ ግን ብናይ ኢትዮጵያ ፖለቲካ ኢኮኖሚ ስርዓት ኣይትመሓዳደር ሕዚ ብናይ ባዕላ ትምሃል ከምኡ የድልየና ዶ የድልየናን ኢና ክንከራኸ ዝግበአ ናብ ትሕዝቱ እምበር ትርጉሙ እዙ ክኸውን እኒኦ ክሊር ክኸውን እኒኦ ምስ ኣብ መወዳእታ ምናልባት ምስ ሕዚ እንታይ ክንገብር ኣብ ጭንቂ ግዜ ስለ ዘሎ ትኩረትና እውን ህልውናን ድሕንነትን ህዝብን መንግስትን ትግራይ ስለ ዝኾነ ክልቲኦም ክድሕኑ ትደልዮም ኢካ ሕዚ ክልቲኦም ከመይ ኢለ ክገልፆ ሻማሻማ ኢልካ በዚ በዚ ኣዋቅዒካ ኣዋቅዒካ ክፃደፉ ክጨናነቁ ዘይኮነስ መንግስቲ እውን ጠንካራ ክኸውን ስቶ ዘይጠንኪሩ ዝመራሖ ይብሉ ህዝቢ ስለዚ ህወሓት ክንሪኦ ዘለና ኣብ ሓንቲ ኣንግሊ ና ሕዚ ንሪኦ ዘለና ኣብዚኣ ኣብዛ መንግስቲ ኮይኑ ገዛ ውዲ ኮይኑ ዝመርሓ ዘሎ ጠንካራ ክኸውን ክኽእል እኒኦ እቲ ናይ ውድዋዊ ስርሑ ህዚ ኣባላት ምምልማብል ካድረ ምብዛሕ ፕሮግራም ምፅራይ ዝብል ግን ዘገድሰና ጉዳይ ኣይኮነን ንሱ ንምርጫ ግዜ ኢና ንደልዮ ንምርጫ ግዜ ጠንኪሩ ተመፅኡ ተተሰሪሑ ሽዑ ወይ ይሽነፍ እዩ መንግስቲ እናመርሐ ግን ደካማ ሰንካላ ብዙ ዓወፅወፅ ዝበዝሖ ብዙኢል ተጨነቐ ካሓስብ ዘይኽእል ዓይነት መንግስቲ ግን ኣየድልየና ንሕዚ ንእሽተይ ፋታ ክንዎ እዩ ዝግበአና ስኽን ኢሉ ክሓስብ ንዕኡ ዝኸውን ሓሳብ ምድጋፍ ንዕኡ ዝኸውን ጉልበት ምውሳ ጠንካረእናቱ ዝገልፅ ህዝቢ እውን ብኡ ደረጃ ወይ ለለውና ማሕበራት እውን ብኡ ደረጃ እዮም ክሓስብዎ ዝግብኦም እምበር ደካማ መንግስቲ ሒዝካ እንደገና ቦቲ ቦቲ በላዕበላዓ ዝብል ብሰለስተ ኣንፈታት ብኣርባዕተ ኣንፈታት ንኣብነት ብኤርትራ እውን ዝኾነ ተተንኪሱካ ብምሓራት ተተንኪሱካ ማእኸላይ መንግስቲ ንዕኦም ተሓጊዞም እንታይ ትገብር ዝብል እንኳን ደካማ መንግስቲ እናሓሰብካስ ጠንካራ መንግስቲ እውን በይኑ ይወፆም ድዩ ኩሎም ግንባራት ኢልካ ብለጨንቀካ ግዜ ንሓዋሩ እውን ጠንካራ መንግስቲ እየ ዝኣምን ኣነ ንሓዋሩ ህወሓት ምራሕ እዮ ካልእ እዩ ምራሕ እዮ ዋላ ህዚ እውን ግን ካብ ማንም ግዜ ንላዕሊ ኣብ ጥንካራት መንግስቲ ኣብ ልሕልሕት መንግስቲ ክንኣምን የብልናን ዲሞክራሲያዊ ክኸውን ግዛዕ ክኸውን ብዝብል መልክዑ ገለገሊኦም መሰላት ኮ ፖስት ፎት ትገብሮም ኮ ኢኻ ሪዘርቭ ትገብሮም ኢኻ ንካልእ ግዜ ክኾኑልካና በዚ ደረጃ ጠንካራ መንግስቲ ንዕኡ ዝመርሕ ጠንካራ ውድብ ክህሊ ናይ ኩልሃና ድልየት ክኸውን ኣለዎ ክንድግፈ ኣለና ንማለ ይቀኒለ ላፍቲ ሓዊል በላ ስለሕመንእሽ ስለዝሰማዕኒ እዩ ስ መሲሉና ቀደም ግሎባላይዜሽን ሓንቲ መንዘር ትኾንላ ግዛዕ እናተባሃልና ዓብና ግን ሕዚ እቲ ግዝኡ ተርእና እየ ግን ብዙሓትና ፖለቲካ ሳይንስ ምሁራት እንታይ ይብልዎ ዘ ኢንድ ኦፍ ግሎባል ግሎባላይዜሽን ን ኢንድ ኦፍ ግሎባል ሊበራሊዝም ዘ ቢግኒንግ ኦፍ ናሽናሊዝም ብሄርተኝነት ዝበሃል ሲና ኋላ ቀርነት ይመስለና ነይሩ ግን ሕዚ ከምቢ ሓድሽ ይምዕብለ እዩ ከምቢ ሓድሽ ሓድሽ ፋሽን ይኮይኑ ዘሎ ሕዚ ሓደሽቲ መፅሓፍቲ ትሪቦምሎ ቨርች ኦፍ ናሽናሊዝም ገለገለ ዝበፅ መፅሓፍቲ እኒኦ ቀረባ ግዜ ስለ ናሽናሊዝም እዩ ናሽናሊዝም ብሄርተኝነት እንዳሓየለ እናገወደ ኢለ ከሎ ከምቢ ሓድሽ ይንሳእርሎ እዩ ስለዚ ዓለም ብሓንቲ መንደር ብስልኪ ክትራኸብ ትኽእል እያ ብስልኪ
فيسبوك زعت الرخبيا دارجا هم من در بوت حسبات خليها تيكون ممكن رخبيو أمريكا تصرح نجار لما أنتي ما جاك بس يخليه بو دارجا هذا أشتيا جن نحن لا هذي كبر من اللي بحر بسمع الدرجة جن بسمع الدرجة جن بيهرت الناس نعمل لايو يكبر لايو فرنسا يروه أبل أبا أوسرا جرمن أو بكل عدتات حزتي ناشناليست لو هنا بارتيتات ناغو وري نوت لو سلازي جلوباليزيشن حد منظر يا تخون لبحال نغر بزح هي واصل اي تخكل ما يخونه مس تبيلف باش يكون زباس وني بلنا مس حساوم وذيك سمع معنا خلي نتبيلف كن كم حدا باتا غيرنا عين وسطن طعي دلاي صبوق تقراي اذا حسب حلا وحدرني حدرو زطلما طلام دمالو نطلام لو هنا صباحين محرن زغفلت الله نتو صبوق زحسب صبوق زسرح مسوق نسرحنا مجمريون زي محبر زي فقاد كركب ما ملكتها تاخذ بلو زي سند كاب زتنالو ثلاث ورح تخل كلنا نيرنانا بزين ايتي كل الممحدار كافتم فتخلل زلو صبوق حسبتن بلوم ناي لو تحيلتات نبلوم بزيناتهم حجز كنروح وين خل نيرنا تفقد مالتي نزيوم تدغغامي امسغينا يمنا ناي لو تحيلتات سلوزون صبوق سلوز حسو ناي حساب بزح الناس اللي زت اناقدو نمسغينا يمنا تدغغامون بحال نسرح انتو يبلكم نيرو قربا ترحبنا نيرنا انا كو غتام معراب سلوز نوركو بصراحه أي بلكون حمش تمرح نتنا أثناء يوم تزراري وهم دحرى وانت زراري وهم بلتلون نجرمينا نو نتنا سر بفيسبوك ترح يكوننا نزحف سلك دولنا زيادة تقليكم عريوة زيادة تخيط نبلومينا درجة بيرسونال كنات اللي نامستم مشكلة يوم دماغ مع الكون يبلنا نحسف اللي داون جلني سمين دات في نزور عند حركون سلام كله يدلنا على ديمقراطية زي قوون خليجن سب دماغ فلت اللي له أنا صبوق بمخانه نسو حمق بمخانه تناتو سدنة تنقصرتنا بلتات كوين غرقه يقولون كقالت الله سلازي نحنا نزارب زلنا بزعاتهم حمقاتي تبيليف كم ودب زحازو حساب أي ربحني اللي إزامن أنا كم نايسا حدري ما دمدم تازيك قووني قليل كم حاري كم political science تم هارين ممهرن كم حادة تقرواي ناشناليست تو حساوه مسكو حفيلة إزامن فلايت ويانا ديمقراسي مالتي زمسالي نالات دكتور قويت أمس هيك حتى ما حصل حساب كله خل وندافع على الحال سوينا نزار وزلنا زيد ما نعم نتعنتو زور على زنوركو تبزي أبز ختم زلوا ناي بيت صحفة ناي تبي ليف حلفي تزقو رأس رح وحافي بكان بقلت أسكن نزار رأو كن كل لنا أي توك أس نول كسبتنا نول كسب زلنا سبزي سلام أنت أيو تقايمو ما راح تقول مثلاً حبيرو من دسره نسخة تحت خوين تاخوين فريحو جناس لزي سرقة هفت خجبت ويس بنكورنو هاي الجالس نقلتوا هنا دم إحنا مجلس يسرحنا إذا خمزي أم زولو إذا سبز بصور نحو واحد ونكون إسباي ندحر كم تعندو قال زي بارت خوينس نابوليس دويلو سو كسر ده حسن ندحر خوينو درجي تكلس ود ما يزق باكم تكلا خليه لكم تفيلف خالي تمنجز تخلي أفت من قصد أمان أفت ودويت أمان وا تبيل في قدم مرون قد خليها نحرج أنا وا زيت فلتم لهم تزبوكو يقطع بالحزوانية Let's trust on our unity أب حد من التقرأي أفتم ناي من قصد محاورات هنا أب فلي حيلنا أمن لشانا إنا نأمن أب بيت فردنا إنا نأمن أب ناي من قصد محاورنا إنا نأمن بر ودو بدأ أسألها سنحن مشتن سبات بوت قيرم تم مخلافهم إتي وكا حديقنا إنا حديقنا تدميرنا تيلا ما تايدخت قبرة خوتن كا كنقبر بارتيز بارتي إلويس إنترست اللو نا إنترست ساعات يوم وزل اللو سلازي أيتم كوا نحنا بزح الساعات كنا نابنت نعم تراح يكون نعرنا سحمد ندينا نقورم أيتروحن سخم نتقرأي أدي سابا هون كومي هم تريوا نا يتقرأي حلاقة حرانة نيوكم نا تقرأي إنترست أرتكولي تقركم يتفلتوان أيتروحن إلنا كون وقع من نحنا كوين العلتبي اللي فنعرنا نحنا دنا دخوا خعبينا زبلنا مزدهمنا ساتم ما تو سينو ملان يو تقرأي بوليتيكا كوت ناشنالز تقرأي كوي خلك كل كيلو من ربي لوي نته نماني حطولة ناتم زعم زعم عربة تمزيم زلو حزن ناعتمون حمدنا نجوره بني مزبهل زم ناين نارجوا ساتمون
የለ ቪንዲክቲቭ ይኹም ቂም ክተወፃፅም እምበር ረብሓ ትግራይ ክትሕርዶ ኣይመፃኹምን ክዱ ኢና ኮንብሎም ንኩሎም ኢና ንዛረቦም ዘለና ዘይሩ ዘይሩ ግን ንኣብነት ድሕሪ 2 ዓመት ድሕሪ 1 ዓመት መረፃ እንድሕር መፅስ ኣነ ከም ሓደ ትግራዋይ ዜጋ ምረፅ እንድሕር ኢልካ ንስ ንሕወሓት እያ ክመረፅ ካብ ሕወሓት ዝበለፀ ፓርቲ የለን ኣብ ሰዓት እዚ ማለት እዩ ሓርቱ ናይ ደገ ገለታት ዝብል ክንፀረልኩም ስለ ዝደለኹ እዩ ኣባላት ነይሮምና ምክንያቱ ፋይናንስ የብልናን ኣነስ ደሞዚስ ካብ ወርሕና ወርሒ እውን ኣይኣኽለንን ይትረፍ ሰብ ሕድር ደጊመሉ ክኸይድ ማለት እዩ ስለ ዝቕፃዕ እውን ስለ ዝቑረፀኒ ማለት እዩ ሶ ተድልየና ነይራ ካብታ ቅርሺ ሓግዙና ኢልናዮ ተሓጋጊዝና ከድና ድሓር ግን ስለ ንሕግዘኩም ከም ድልየትና ክንብፅብፅኢና ንድሕር ኢሎም ግን መን ኢኻ ንስኻ ኪድ ሰብ ሕድሪ ሓጋዊ መሪሕነቱ ኣብ ውሽጢ ዓዲ እዩ ዘሎ ኢካ ትብሎ ተሃሊ እኳ ቅርሺ ተሃሊ እኳ ዶላር ሃበና ንሰርሐሉ ተዘይኮይኑ ግን ኣይተሃውኸና ምክንያቱ ሰብ ሕድር ናይ ደገ ንወይ ንመግለፂ ናይ ውሽጢ ዓዲ ንወይ ንመግለፂ ክውፅእ እዮም ጥርኒፎም ክኸዱ ተኮይኖም ጥርኒፎም ክኸድሎም ዘይኸዱ ንድሕር ኮይኖም ድማ ብርእሱ ክመክዱዱ ኢካ ትብሎም ዝሰዓት እዚ ምክንያቱ ንሕና ቂም ክነወራር ደይኮና ንዝ ብዛዕባ ትግራይ ምድሓንን ቀፃሊት ትግራይ ከመ ጌርካ ትህልደፅ ኢልና ንዛረብ ዘለና እምበር ትማሊ መን ንመን እንታይ ገይርዎ ሰይምልከተና ንጣዕንቶ ዝብልኩም እያ ሶ ከምኡ ሎ ክንዲዙ ዶላር ገለ ኢሉ ተባሂልኩም ነገር እኳ እቶም 20 ሚልዮን ዶላር እውን እኮ እዮም ኢሎምና ነይሮም መጀመርያ ሰብ ሕድርስ 20 ሚልዮን ዶላር ተቐቢሎም ካልኦት እውን ነይሮም ምሳና ኮይኖም 20 ሚልዮን ዶላር ማለት 500 ግዛዕሸሕ እዩ 500 ሚልዮን ምናምን ሕዚስ እዚ ድሕር ሒዝካ ዳእሞ እንታይ ብሓደ መዓልቲ ምተወድአ ነይሩ ኩሉ ነገር ዝሮዝሮ ከምኡ ይኮነን ዝተወሰና ዘዋፅኡልና ናይ ኣውስትራልያ ናይ ኣውሮፓ ናይ ኣሜሪካ ኣባላት ደገፍቲ ኣለውና ንሳቶም ኣቋሪፆም ኣሎ ሕዚ ተሂቦም ናይ ንፀልን ሕዚ እውን ንቕበልና ዝኾነ ሰብ ተሂቡና ክንቅበል ኢና ግን ከምኡ ኣይኮነን ከምቲ ዝበሃል ኣይኮነን ሕዚ በዕሉስ ዓላ ንፈልጣ ከመልና ከም ዝመፃና ኣብ ዓዲግራት ብቐደማይ ሕዚ ያሬድ ኣለው እዚ 6,000 ቅርሺ እዮም ኣዋፅኦም ምቲ መድረኽ ከምኡ ዘለዉ ናይ ዩኒቨርስቲ መምህራን ኣዋላ 6,000 ቅርሺ ኣዋፅኦም እዩ ተሳሊጡ እሽተ እውን ሓገዝ ረኪብና ነርና መኪና ክራይ ገለመ ድልየና ስለዝነበረ ሃጋሽ ክመቐለ ንዓድግራት ንመላልሰሉ ሕቶም ወፃእታት ከይ ኣብዚኣ ድማ ከምታ ዝረአኹማ ንራያ ቢራሃቡና ንብሎም ንሓደ ግዛዕ ንብል ግዛዕ ንብሎ ከምኣ ኢልና ተንዝተረፋ ዘይከፈልናዮ ተሃሊ እውን ለቂሕና ክንዎም ኢና ሓርሃ ተመሊስና ክንልምን ኢና ሃቡና ንደበልና ኢና ንሰርሕ ዘለና ተኾነ ክንሕገዝ ምተገብአና ሽም ናብ ኩንዲ ዘጥፍ ናይ ምፀላእና ንቲ መንግስትስ ክሕግዘና ግዴታ ነይርዎ ክሕግዘና ግን ናፅነትና ዝምንጥለና ንድሕር ኮይኑ ኣይንቕበሎን ኢና ቅርሺ ሂብናስ ናፅነትና ከም ማሕበር መትከላትና ንድሕር ዝምንጥለና ኮይኑ ኣይንቕበሎን ኢና ናይ ምሕጋዝ ድልየት እውን ከምዘይብሎም ንፈልጥ ኢና ግን ሕዚ እውን በዝየ ንስኮንን ኣባላትና ክነፍር ኢና ኣባላት ናይ ሓይልና ሶ ዘረባ ንዊሐ እንታይ ክብል ዝደሊ ሎማዓንቲ ኣብዚ ብምምፃእኹም ሓሳባት ብምክፋልኩም ምሳና ዝኸፊልና ብምዝታይና ያ ከምታዓንተ ዝበልክዎ የመስግን ኣብዚ ዓዲ ማይጨው ማይጨውን ከባቢኣን ዘሎ ጉዱስ ትግራዋይ ናብዚ ማሕበር እዚ ከኣቱ ንስኹም በዕልኹም ኦውን ገይርኩም ሞ ንህዝቢ ማይጨው ካብኡ ድማ ንህዝቢ ትግራይ ጠቃማይ ማሕበር ክትገብርዎ እጃምኩም ክተበርክቱ ፀውዒተይ የቕርብ እዚ ማሕበር እዚ ማሓሪ ይኮነን ናይ ዶክተር ጎይቶም ይኮነን ናይ ሳንበዲ ይኮነን ናይ ህዝቢ ትግራይ እዩ ጀመርቲ ክህሉ ይኽእሉ እዮም ኩሉ ሻዕ ኢኒሽቲቭ ብውሕዳት ሰባት እዩ ዝጅመር ድሓር ግን ትካል ኮይኑ ዝቕፅር ህዝቢ እዩ ዝወርሶ ማሓርስ ክወፅእ ክእል ይኸ ወይ ብክባረር ክእል እዩ ወይ ብባዕሉ ክወፅእ ክእል እዩ ክቕፅል ክኽእል ኣለዎ እዚ ማሕበር እዚ ንጀነሬሽንስ ንቐፃሊ ከምኡ ኢለ እየ ዝኣምን ንዝተሳትፎኹም ኣዝየ መስግን የቐኒየለይ